ናይ መወዳእታ ናይ ወንጌል ማርቆስ ኢና በጺሕና ዘለና። ኢየሱስ ክርስቶስ ጎይታ እዩ። ማርቆስ 16 ኢና ዘለና። ሎሚ ካብ 1 ክሳብ 20 ኢና ክነንብብ። ስለዚ ኩላኻትኩም እቲ ዝበለጸ ምግላጽ ተዛሪብኩም ኣለኹም። ያው ኣነ እቲ መብዛሕትኹም ዝተንከፍኩሞ ሓሳብ መሊሰ ክትንክፎ ወይ ድማ ቁሩብ ድማ ክውስኸሉ ክኸውን እየ ማለት እዩ። የሱስ ክርስቶስ ጎይታ እዩ። ብጣዕሚ ደስ ክብለኒ ጸኒሑ። ካብ ነፍሲ ወከፍኩም ኩሉ ፍልይ ፍልይ ዝበለ ነገር ይረክብ ጸኒሐ ማለት እዩ። ሕጂ ድማ ኣነ ክዛረብ እየ ማለት እዩ። ጥቕሲ ብምጽሓፍ፣ ያው ቴዲ ኣለኻ፣ እዮብ ኣለኹም፣ ከምኡ ኩልኻትኩም ኣሲስታንት ቃል ብስራት ኣላ፣ እናጸሓፍኩም ብሓንሳብ ክነገልግል ኢና ማለት እዩ። ኢየሱስ ጎይታ እዩ። ሰንበት ምስ ሓለፈ፣ ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽየኦ ቅዲት ዓደጋ። ብቀዳመይቲ መዓልቲ ሰሙን ንግሆ ጸሓይ ክትበርቕ ከላ ናብ መቓብር መጻ ይብለና ማርቆስ 16 ካብ 1 ክሳብ 2። ማርያም በዓልቲ መግደላን ማርያም ኣደ ያዕቆብ ሰሎሜን ከይተሸገራ ናብቲ የሱስ ተነቢሩሉ ዝነበረ ስፍራ ዝመጻ ብኸመይ እዩ እንድሕር ኢልና፣ ከምቲ ኣብ ዝሓለፈ ሰሙን ዘጽናዕናዮ፣ በዓል ማርያም ንየሱስ ክርስቶስ ኣበይ ወሲዶም ከም ዘንበርዎ ተሓቢኤን ኣቐዲመን ስለ ዝረኣየን፣ ኣቐዲመን በዓል ማርያም ሪኤንኦ ስለ ዝጸንሓ፣ ኣበይ የሱስ ተነቢሩ ኣሎ ብደንቢ ገይረን ስለ ዘጽንዓየን፣ ሕጂ ከይተሸገራ ትኽ ኢለን ናብቲ የሱስ ክርስቶስ ተነቢሩሉ ዝነበረ ስፍራ ዝመጻ ማለት እዩ። በዓል ማርያም ነቲ ዝተንስአ የሱስ ክሪኣ ኣይኮናን ናብቲ መቓብር መጽየን። ተንሲኡ ዶ ይኸውን ኣይተንስአን ኢለን ከረጋግጻ ኣይኮናን ናብቲ መቓብር መጽየን። ከምቲ ዝበለና ተንሲኡ ዶ ይኸውን ወይስ ኣይተንስአን ኢለን ከረጋግጻ ናብቲ መቓብር ኣይመጻን። ናብቲ መቓብር መምጽኤን ምኽንያት እምበኣር ነቲ ሬሳ በቲ ዝዓደገኦ ቅዲት ክለኽየኦ እየን ናብቲ መቓብር መጽየን። ያው ማቴዎስ ክነጽንዕ ከለና ርኢናዮ ከም ዝሓለፍና፣ ማቴዎስ መቓብር ክሪኣ ከም ዝመጻ ጥራይ ጽሒፉልና። ማርቆስን ሉቃስን ግን ነቲ ዝዓደገኦ ቅዲት ክለኽያ ከም ዝመጻ ይነግረና ማለት እዩ። ክብሪ ንሽሙ ይኹን። ካብ 3 ክሳብ 8 ድማ ከምዚ ይብል፣ ንሓድሕደን ከኣ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን ተጠመታ ተገልቢጡ ረኣያ። ናብ መቃብር ኣትየን ጻዕዳ ክዳን ተኸድነ በጽሒ ኣብ የማን ተቐሚጡ ረኣያ እሞ ሰንበዳ ኸኣ። ንሱ ድማ ኣይትሰንብዳ፣ ንስኻትክንሲ ነቲ እተሰቕለ የሱስ ናዝራዊ ትደልያ ኣለኽን። ተንሲኡ፣ ኣብዚ የሎን። እቲ ኣብኣ ዘንበርዎ ቦታ እነሀ። ኪዳ ደኣ ንደቀ መዛሙርትን ንጴጥሮስን ኣብ ገሊላ ክቕድመኩም እየ። ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገርኦም በለን። ምንቅጥቃጥን ስንባድን ሒዝወን ነበረ እሞ ካብ መቓብር ወፂአን ሓደማ ፈሪሐን ስለ ዝነበራ ከኣ ንሓድሕደን ኣይነገራን። ደስ ኣይብልን? ብጣዕሚ ደስ ዝብል ቃል እንታይ ይርኤ? ንስኻትክንሲ ነቲ እተሰቕለ የሱስ ናዝራዊ ትደልያ ኣለኽን። ኣይትሰንብዳ። ንስኻትክን ብኣምላኽ ፍሉጣት፣ ብዓና ፍሉጣት ኢኽን ኢልወን። እግዚኣብሔር ይመስገን። ንመን ደሊኽን ከም ዝመጻኽን እፈልጥ ኣለኹ። ነቲ እተሰቕለ የሱስ ናዝራዊ ትደልያ ኣለኽን ኢልወን። ኣሜን። ግን እቲ እተሰቕለ፣ እቲ ተቐቢሩ ዝረኣኹሞ ኢየሱስ ክርስቶስ ግን ከምቲ ዘንበርኩሞ ከምኡ ክጸንሓኩም ኢልኩም ተጸቢኹም ክትኮኑ ትኽእሉ ኢኹም። ግን ከምኡ ኣይኮነን። ከምታ ዝበለኩም ኣብኡ ክትርእይዎ ኢኹም። ተንሲኡ ኣሎ፣ ህያው እዩ ዝብል ብስራት ከበስረን ከሎ ኢና ንርኢ። ናብቲ ኩላኻትኩም ከም ዝተንከፍኩሞ ናብቲ ስፍራ መቓብር እናኸዳ ንሓድሕደን ዝዛረባሉ ኣርእስቲ እንታይ እዩ? እቲ እምንስ ካብቲ ኣፍ መቓብር መን ክግልብጠልና እዩ? እቲ ኣእምሮኦን ገቢትዎ ዘሎ፣ ሒዝዎ ዘሎ ሓደ ነገር እዩ። እሱ ኸ እንታይ እዩ? ነዚ ቅዱይ ቅብኢ ምግዛእ ገዚእና ኣለና። ነዚ ቅዱይ ቅብኢ ሒዝና ድማ ምኻድ ንኸይድ ኣለና። እቲ እምኒ ግን መን ክግልብጠልና እዩ ዝብል ሕቶ ሒዘን እየን ምስ ሕቶኦን ከለዋ ዝኸዳ ዝነበራ። ነዚ ቃል ከንብብ ከለኹ ኣዝየ ዝግረም። ሽቶ ክለኽያ ሽቶ ዓዲገን እየን። ነቲ ዝደልዮ ነገር ንኸይገብራ ኸዓ ሓደ ዓቢ ጸገም ኣብ ቅድሚአን ኣሎ። እዘን ኣንስቲ ግና እቲ ዘይተፈትሐ ወይ ዘይተመለሰ ሕቶአን ሒዘን ናብቲ ቦታ ክኸዳ ከለዋ ንርኢ። ኣይገርመኩምን? ኣንቶይ ከምቲ መንፈሳዊ ምግላጽ ክትዛረቡ ጸናሕኩም፣ ናብ ላዕሊ ክጥምታ ከለዋ ዝብል ነገር ብጣዕሚ ንልበይ ትንክፎ ነይሩ እንዳተዛረብኩም ማለት እዩ። እንደገና ድማ እዚአን ሰበይቲ ኣንቶ ዮርሳን ክትዛረብ ኮላ ሲ በቃ እዘን ኣንስቲ ሲ ዘይተፈትሐ ሽግር ከለወን፣ ዘይተመለሰ ሕቶ ከለወን፣ እንታይ ገይረን? ነቲ ሒዘንኦ ዝዓደግኦ ሽቶ ሒዘን ናብቲ ቦታ ስፍራ ክኸዳ ከለዋ ንርኢ። ከምዚ ክብሎ ዝጸናሕኩ እዘን ኣንስቲ ነቲ ዝሓሰብኦ ከይገብራ ዓቢ መስገደል ኣብ ቅድሚኤን ኣሎ። በቲ ዓቢ እምኒ ገይሮም ንመቓብር የሱስ ክሓትምዎ ከለዉ ርእየን ስለ ዝነበራ። እቲ እምኒ ንኣእምሮን ገቢቱ ሒዝዎ ዘሎ። ቅዱሳን፣ ሓደ ነገር ክነግረኩም እፈቱ ማለት እዩ። ቅዱሳን፣ በዓል ማርያም ሲ ኩሉ ነገር ዝተፈጸመ ርእየን ዶ ኣይረኣያን? ቅዱሳን ኣለኹም ዶ? እቲ ንየሱስ ክርስቶስ ዝገበርዎ ካብ ሓ ጀሚረን ክሳብ ፐ ርእየንኦ ዶ ኣይረኣያን? ቅዱሳን፣ እዘን ኣንስቲ ኩሉ ርእየን እየን። ዋላ እቲ ቁዱይ ቅብኢ ምግዝአንሲ ርእየን እኮ እየን። እምኒ ከም ተሓተመስ ርእየን እየን። ብእምኒ ገይሮም ከም ዝሓተምዎ ሲ ርእየን እየን። ርእየን እየን። እዘን ኣንስቲስ ርእየን እየን። ኩሉ ርእየን እየን። ኣብ የሱስ ኣበይ ከም ተነብረ ኣብ ዝሓለፈ ሰሙን ረኣይዎ ኢለኩም ነይረ። ዮርሳን ጥራይ ዘኪራቶ ማለት እዩ። ንኣበይ ከም ዘንበርዎ በዓል ማርያም ዘይረኣዮ ሓደ ነገር እንተሎ እንታይ እንድሕር ኢልኩምኒ፣ ድሕሪኡ ዝተፈጸመ ነገር፣ ድሕሪ እቲ እምኒ ምግባር ዝተፈጸመ ነገራት ኣሎ። ንሱ ኸ እንታይ እዩ? እቲ እምኒ ማሕተም ከም ዝተገብሮ ኣይረኣያን። እንደገና ድማ ዋርድያ ከም ተቖጽረሉ እቲ መቃብር ኣይፈለጣን። እዚ ክልተ ነገር እዚኤን በዓል ማርያም ኣይፈለጣን። እቲ ካልእ ግን እቲ እምኒ ገይሮም ምሕታሙ ግን ይፈልጣ እየን ነይረን። ኣይመስለኩምን ቅዱሳን? ክነንብብ ኮለና ከምኡ ዘንበብና ይመስለኒ ማለት እዩ። ኣነ ክነንብብ ኮለና ብቐዳመይቲ መዓልቲ ሰሙን ንግሆ ጸሓይ ክትበርቕ ኮላ ናብ መቃብር መጽኣ። ንሓድሕደን ከኣ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ? ስምዑ፣ ስምዑ ቅዱሳን፣ ምሳይ ክትሰማምዑ መታን። እዘን ኣንስቲ ገና ኣብ ገዘአን ኮለዋ እየን ብዛዕባ እዚ እምኒ እዚ ዝዘራረባ ነይረን። ምክንያቱም እዘን ኣንስቲ እንታይ እየን ዝብላ ነይረን? ንሓድሕደን እቲ እምንስ ካብቲ ኣፍ መቃብር መን ክግልብጠልና እዩ? We have to find someone. ሓደ ሰብሲ ክንረክብ ኣሎና፣ ነቲ እምኒ እቲ ዘንከራርወልና እናበላ እየን ናብቲ ቦታ መቃብር ዝመጻ ዘለዋ። ኢየሱስ ክርስቶስ ጎይታ እዩ። ነቲ ክገብሮ ዝደልያ ነገር ክገብራ እንድሕር ደኣ ኮይነን፣ ግድን እቲ እምኒ ካብ ኣፍ እቲ መቃብር ከንከራረው ኣለዎ። እንተዘይኮይኑ ካብ ኣፍ ደገ እቲ መቃብር እየን ክምለሳ። በዓል ማርያም ዘይተመለሰ ሕቶ ሒዘን እየን ናብቲ መቃብር ተጓዒዘን። ናብቲ ኢየሱስ ክርስቶስ ዘለዎ ስፍራ ምስ ሕቶኦን ዝመጻ ማለት እዩ። እቲ ሕቶ መልሲ ከይረኸበ ምስ ሕቶኦን ነቲ ክገብርኦ ዝደልያ ነገር ንምግባር ተጓዒዘን። እቲ ዘይተመለሰ ሕቶኦን ከይከዳ ኣይዓገተን። ከምቲ ኣንቶይ ዝተዛረብኩሞ፣ እቲ ዘይተመለሰ ሕቶኦን ካብ ምኻድ ጠጠው ኣየበለን። እቲ ዓብዪ ሕቶኦን እንተ ዘይተመሊሱ ነቲ ሓሲበንኦ ዘለዋ ክገብሮ ኣይክእላን እየን። ይኹን እምበር ካብ ምኻድ ግን ኣይበኾራን። ብጣዕሚ ክድነቓ ዝግብኣ ኣንስቲ እየን ቅዱሳነይ። ናይ በዓል ማርያም ሕቶ እንታይ እዩ? ነቲ ኣብ ኣፍ መቃብር ዘሎ ዓቢ እምኒ፣ ኣዝዩ ገዚፍ እምኒ መን ክግልብጠልና እዩ እቲ ሕቶ። ነቲ መእተዊ ዝዓጸዎ እምኒ፣ ነቲ ክንገብሮ እንደሊ ንኸይንገብር ዓቢ ዕንቅፋት ኮይኑና ዘሎ እምንስ መን ኮን ከንከራርወልና እዩ እንዳተባሃላ እየን ናብቲ መቃብር ከይደን። ኣብቲ ቦታ ምስ በጽሓ ግን እቲ ቀዳማይ ሕቶኦን ዝነበረ፣ ኣእምሮኦን ተቖጻጺርዎ ዝነበረ ሕቶ መልሲ ረኺቡ። ኣሜን። እቲ ኣዝዩ ገዚፍ እምኒ ንሳተን ክግልብጥኦ ዘይከኣለን እምኒ ተገልቢጡ ጸኒሕዎን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ካብ ዝገርመኒ ዋላ እውን ነቲ ዝተንስአ ኢየሱስ፣ ነቲ ክትንስኤ ኢሉ መዓልቲ ዝቖጸረሎም ኢየሱስ ክሪኣ ኣይምጽኣ። ስምዑኒ ጽቡቅ ጌርኩም ቅዱሳነይ። ስምዑኒ፣ ዋላ እውን ስምዑ፣ ነቲ ዝተንስአ ኢየሱስ፣ ነቲ ክትንስኤ ኢሉ መዓልቲ ዝቆጸረሎም ኢየሱስ ክሪኣ ኣይምጻ፣ እቲ መቓብር ብገዚፍ እምኒ ከም ተዓጸወ እናፈለጣ፣ ብዘይ ፍልጠት ኣይኮነን ገይረንኦ ቅዱሳነይ፣ እናፈለጣ፣ ነቲ ገዚፍ እምኒ ድማ ናይ ምግልባጥ ዓቕሚ ከም ዘይብለን እናፈለጣ፣ ተስፋ ከይቆረጻ፣ ነቲ ክገብርኦ ዘንቀድኦ ነገር ንምግባር ናብቲ መቓብር መጽየን። ኣየደንቕን እዚ ቅዱሳነይ? ብዛዕባ እቲ እምኒ ዘይፈልጣ ኮይነን ኣይኮነን። እቲ እምኒ ልዕሊ ዓቕመን ምዃኑ እውን ይፈልጣ እየን። ነዚ እናፈለጣ ግን እንታይ ኣሚነን እየን ናብቲ ቦታ ከይደን ኣይፈልጥን፣ ግን መጽየን። ክብሪ ንጎይታ ይኹን። ካብ ኣእምሮኦን ንላዕሊ ዝኾነ ሕቶ ሒዘን፣ መልሲ ዘይረኸባሉ ሕቶ ሒዘን ናብቲ ኢየሱስ ዘለዎ ስፍራ መጽየን። ኣብቲ ስፍራ ምስ በጽሓ ግና ሓደ ዘይተጸበዮ ነገር ኮይኑ ረኺበና። እቲ ሕቶኦን ተመሊሱ፣ እቲ እምኒ ካብቲ ኣፍ ደገ መቓብር ተገልቢጡ ርእየን። ኣብዚ ሰዓት ዝስምዐን ስምዒት ንምግላጹ ኣዝዩ ኣጸጋሚ እዩ ቅዱሳነይ። እቲ እምኒ ካብቲ ኣፍ ደገ ምግልባጡ ምስ ረኣያ ዝገብርኦ ነገር እንተሃልዩ እንታይ እዩ? ብጉያ ናብቲ ውሽጢ እቲ መቓብር እየን ኣትየን ቅዱሳነይ። ምስ ኣተዋ ግን ሬሳ ኢየሱስ ዘይኮነስ ጸኒሕወን መልኣኽ እግዚኣብሔር እዩ ተጓኒፍወን። ክብሪ ንጎይታ ይኹን፣ ኣሜን። ምስ ኣተዋ ግን ነቲ ሬሳ ኢየሱስ ክርስቶስ ዘይኮነስ ነቲ መልኣኽ እየን ተራኺበንኦ። እግዚኣብሔር ሽሙ ይባረክ። ዘደንቕ ነገር፣ ዘደንቕ ነገር እዩ ኮይኑ፣ እግዚኣብሔር ይመስገን። ዘይከውን ነገር ወይ ድማ ዘይተባህሎ ነገር እየን ክገብራ ከይደን። ምኽንያቱም የሱስ ክርስቶስ ክትንስኤ ኢልዎም፣ ቆጸራ ቆጺሩሎም ኣሎ። ከምቲ ኣንቶይ ሳሮን ትብሎ ዝነበረሲ ቆጺርዎም ኣሎ። ምስ ተንሳእኹ ግና ናብ ገሊላ ክቕድመኩም እየ ኢሉሲ ነጊርዎም ነይሩ፣ ቆጸራ ቆጺሩሎም ነይሩ። ነቲ መዓልቲ ዝቆጸረሎም ኢየሱስ ክርኢ ይኮኑን ከይዱ። እንተኾነ እውን ግን ሓደ ዘደንቕ ነገር ግን ጎይታ ክገብር ከሎ ንርኢ። በዓል ማርያም ኩሉ ካብ ትጽቢተን ላዕሊ ኮይኑ ይረኺበንኦ። እቲ እምኒ መን ክግልበጠልና እንዳበላ እቲ እምኒ ተገልቢጡ ጸኒሕወን። ናብ ውሽጢ መቃብር ኣትየን ድማ ሬሳ ኢየሱስ ክረኽባ እንዳሓሰባ ካብ ትጽቢተን ወጻኢ መልኣኽ እግዚኣብሔር ተጓኒፍወን። ስለ ዝኾነ ኸዓ ኣዝየን ሰንቢደን ኣዝየን ፈሪሐን። ምስንባደን ዝረኣየ መልኣኽ ድማ ኣጆኽን ኢሉ ደስ ዝብል ብስራት ክነግረን ከሎ ንርኢ። ክብሪ ንጎይታ ይኹን። ኣሜን ዶ? ጎይታና ኩሉ ግዜ ዘይተጸበናዮ ምግባር፣ በቃ ዘይተሓስበ ምግባር ልማዱ ዝኾነ ዝብል መዝሙር ኣይሰማዕኹምን ዲኹም? መዝሙር ጥራይ ኢና ንፈልጥ፣ ግን ኣብ ህይወትና እውን ከምኡ እዩ ልማዱ ጎይታ። ጎይታ ልማዱ እዩ። ዘይተለምደ፣ በቃ ዘይተረኣየ ምግባር ልማዱ እዩ። ኣብ ህይወተይ ክገብር ርእዮ ኣለኹ፣ ኣብ ህይወትኩም ድማ ተለማሚድኩሞ ትኾኑ ተስፋ እገብር። ጎይታ ኩሉ ግዜ ከም ዝተጸበናዮ ዘይኮነሲ፣ ልዕሊ ትጽቢትና ዝኾነ ነገር፣ ካብ ትጽቢትና ወጻኢ ዝኾነ ነገር እዩ ዝገብር። ክብሪ ንጎይታ ይኹን። ሓንትስ ናብ ጎይታ ምምጻእ ኣይንሕደግ። ሓንትስ በቃ በዓል ማርያም እንተ ሬሳ ኢየሱስ ክርስቶስ ዘለዎ ይኹን፣ ናብ ኢየሱስ ጥራይ እየን መጽየን። እግዚኣብሔር ይመስገን። ኣሜን። ነቲ ገዚፍ ዝኾነ ሕቶኦን ድማ በቃ ናብ ሰማይ ገጸን ኣንቃዕሪረን መልሲ ረኺበናሉ። ክብሪ ንጎይታ ይኹን። ኣሜን። ማርቆስ ክጽሕፈልና ከሎ እቲ እምኒ ተገልቢጡ ከም ዝጸንሐን ጥራይ እዩ ጽሒፉልና። ነዚ ክፍሊ ናብ ማቴዎስ 28 ካብ ቁጽሪ 2 ክሳብ 4 ከይድና ክንሪኦ ከለና ግን እቲ ኣብ ልዕሊ መቓብር የሱስ ተነቢሩ ዝነበረ ዓቢ እምኒ ከመይ ከም ዝተገልበጠ ብዝርዝር ጽሒፉልና ኣሎ። ክብሪ ንጎይታ ይኹን። እንሆ ይብለና ኣብ ማቴዎስ 28 ካብ 2 ክሳብ 4፣ ሰክሬታሪ ናተይ ኩልኹም ሓሚቕኩም ኣለኹም። እንሆ ዓብዩ ምንቅጥቃጥ ምድሪ ኮነ፣ መልኣኽ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸኣ ተቐመጠ። ትርኢቱ ከም በርቂ፣ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሖም ራዕራዕ በሉ፣ ከም ዝሞተ እውን ኮኑ ይብለና። ክብሪ ንጎይታ ይኹን። ጎይታ ይባርካ ቴዲ ሓወይ። ሕቶ ናይ በዓል ማርያም፣ እቲ እምኒ መን ከንከራርወልና እዩ እምበር ብዛዕባ እቶም ሓለውትስ ምንም ሓሳብ ኣይነበረን ቅዱሳነይ። ኣብ ማቴዎስ ነንብቦም ዘለና እዞም ሓለውቲ ከም ተቖጽሩ በዓል ማርያም ኣይፈልጣን እየን ነይረን። ምኽንያቱም ነዞም ሓለውቲ ዝገበርዎም ብለይቲ እዮም ከይዶም እቲ ኢየሱስ ክርስቶስ ዝበሎም ቃል ትዝ ኢልዎም። እዚ እቡድ እኮ፣ እዚ ጽሉል እኮ ድሕሪ ሳልስቲ ክትንስኤ ኢሉ ነይሩ። ስለዚ ብለይቲ መጺኦም ደቀ መዛሙርቱ ከይሰርቅዎ እሞ ተንስኡ ኢሎም ንህዝቢ ከም ብሓድሽ በቃ ጋሮ ከይፈጥሩ፣ ሽግር ከይፈጥሩ፣ ምንዕዓብ ከይፈጥሩ ዋርድያ ንግበረሉ። ዋርድያ ንግበረሉ እሞ ካብቲ ቀዳማይ እቲ ዳሕራይ ከይከፍእሲ ዋርድያ ንግበረሉ ኢሎም ዋርድያ ዘቑፀሩ እዚኦም እዮም። በዓል ማርያም እምኒ ከም ተነብረሉ እምበር ማሕተም ከም ተገብረሉን ዋርድያ ከም ተቆፅረሉን ኣይፈልጣን እየን ነይረን። ምናልባት በዓል ማርያም ሓለውቲ ከም ተገብረሉ ፈልጠን እንተዝኾናሲ እንታይ ምገበራ? ምመፃ ኣይመፃን ኣይዶኖ፣ ከቢድ መልሲ እዩ ማለት እዩ። እዘን ኣንስቲ ናብቲ ስፍራ ክበፅሓ ከለዋ እቲ ቀዳማይ ዘስተባሃልኦ ነገር ቅዱሳነይ፣ ቀዳማይ ዘስተባሃልኦ ነገር እንድሕር ደኣ ኣሎ ኮይኑ ሕቶኦን ተመሊሱ ከም ዘሎ እዩ። ቅዱሳን ኣብ ህይወትና እውን ከምኡ እዩ ዝኸውን። ኣስተቢልኩም ኣለኹም ወይ? ዘሸገረና ነገር ወይ በቃ ከምቲ ሕጂ ቴዲ ሓወይ ክነግረና ዝፀንሐ እታ ሰበይቲ እዚ ከም ተፈወሰት እቲ ሰብኣይ ኣይፈለጠን ኣይኮነን ድዩ ቅዱሳን? ከምታ ካብ 12 ዓመት ጀሚሩ ደም ዛሕዛሕ ዝብላ ዝነበረት ሰበይቲ እዚ እንታይ እዩ ዝብል? ምሕዋያ ኣብ ውሽጣ ተፈለጣ እዩ ዝብለና። በቃ ሓደ ነገር ከም ዝተመለሰ፣ ሕቶኻ ከም ዝተመለሰ እቲ በዓል ሕቶ ጥራይ ዝፈልጥ። ኣሜን። እዘን ኣንስቲ ድማ በቃ ሕቶኦን ከም ተመለሰ ቀልጢፈን ቀዳማይ ዘላለዮ ነገር እንታይ እንድሕር ኢልና እቲ ሕቶኦን ከም ተመለሰ፣ እቲ ዓብ እምኒ ከም ተንከራረወ ንርእየን። ክብሪ ንጎይታ ይኹን። ሕቶኦን ተመሊሱ ከም ዘሎ ርእየን። እቲ ሓሳብ ኮይንዎን ጸንሐ፣ ንኣእምሮአን ተቆጻጺርዎ ጸንሐ እምኒ ተንከራርዩ እየን ርእየን። ኣሜን። እንታይ ብለና ማርቆስ 16:4? እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተጠመታ ተገልቢጡ ረኣያ። ኣሜን። ክብሪ ንጎይታ ይኹን። እዘን ኣብቲ ስፍራ ክበጽሓ ከለዋ ካብ ትጽቢተን ንላዕሊ እዩ ኮይኑ። ነቲ ሕቶኦን ዝምልስ ካብ ሰማይ መልኣኽ ተላኢኹ ነቲ እምኒ ኣንከራሪዎ። ኣሜን። ንሕቶኦን ዘንከራሩ መልኣኽ ተላኢኹ። ኣሜን ዶ? እቲ እምኒ መን ከንከራርወልና እዩ ዝብል ሕቶ ሒዘ ከይደን ነቲ እምኒ ዘንከራርወለን ድማ መልኣኽ ተላኢኹለን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ነቲ ብኣይሁድ ብሮማዊ ዝተሓትመ መቓብር ነቲ ማሕተም ክኸፍቶ ዓብዪ ምንቅጥቃጥ ምድሪ ኮይኑ። ክብሪ ንጎይታ ይኹን። ከምቲ ኩላሕና ንፈልጦ ምድሪ ክንቅጥቀጥ ከሎ ንምድሪ ይሰናጥቃ እዩ። እዚ ምንቅጥቃጥ ምድሪ እውን ነቲ ማሕተም ክበጣጥስ ክሰናጣጥቆ ኮይኑ። እግዚኣብሔር ሽሙ ይባረክ። ንኢየሱስ ምንም ክሕዞ ከም ዘይክእል ንምምስካር እዩ እዚ ምንቅጥቃጥ ምድሪ ዝኾነ። እዚ እግዚኣብሔር ሓይሉ ኣብ ደቂ ሰባት ከርኢ ዝገበሮ ነገር እዩ። ክብሪ ንሽሙ ይኹን። እቲ መልኣኽ ድሕሪ እቲ ምንቅጥቃጥ ምድሪ እዩ ነቲ እምኒ ገልቢጥዎ። ነቲ ኢየሱስ ካብ መቓብር ከይወፅእ ተባሂሉ እተነብረ እምኒ ገልቢጡ ኣብ ልዕሊኡ ኮፍ ኢሉ። እግዚኣብሔር ሽሙ ይባረክ። ኣስተቢልኩም ድሕር ኮይንኩም እዚ ምንቅጥቃጥ ምድሪ ሲ ንኻልኣይ ግዜ እዩ ዝኸውን ዘሎ። ትዝክሩ እንድሕር ኮይንኩም ኢየሱስ ክመውት ከሎ እውን ተመሳሳሊ ምንቅጥቃጥ ምድሪ ኮይኑ ነይሩ። ኣብ ማቴዎስ 27:54 ከይድና ክንሪኦ ከለናስ እታ ሓለቓ ሚእቲ እቶም ንምሕላው ኢየሱስ ምስኡ ዝነበሩ ከዓ ምንቅጥቃጥ ምድርን እቲ ዝኾነ ነገር ምስ ረኣዩ እዚስ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሑ ይብለና። ኣብ ሞቱን ትንሳኤኡን እዩ እዚ ምንቅጥቃጥ ምድሪ ኮይኑ ዘሎ። እንታይ ይብለና? እቶም ሓለውቲ እቲ ዝኾነ ነገር ነቲ ትርኢቱ ከም በርቂ ዝመስል መልኣኽ እግዚኣብሔር ዝገበሮ ነገር ምስ ረኣዩ ፈሪሖም ከም ዝሞቱ ኮይኖም ይብለና። ትዝክሩ ዲኹም ኢየሱስ ክርስቶስ ሲ ጴጥሮስ እዝኒ ሰብ ምስ ቆረጸ ሲ ኣነ ነቦይ ተዝልምኖ መላእኽቱ ዘይሰደለይ መሲልኩም ይብሎም ነይሩ። እና ስምዑ ቅዱሳን፣ ኢየሱስ ነቦይ ተዝልምኖ መላእኽቱ ዘይሰደለይ ካይመስለኩም ክብሎ ከሎ ንኢየሱስ ከም ጽሉል ይወስድዎ ነይሮም። እዚ ነገር ሓቂ ምዃኑ ዝረኣዩ ዋርድያታት ነቶም ንኢየሱስ ከገልግሉ ዝተለኣኹ መላእኽቲ ምስ ረኣዩ ብፍርሒ ራዕራዕ ኣትይዎም ከም ዝሞቱ እውን ኮይኖም። እቲ መልኣኽ እግዚኣብሔር ከይተንገፎም ከምዚ ዝኾኑ ሲ እንተዝትንክፎም ወይ ድምፁ እንተዝሰምዑ ሲ ህይወቶም ምወፀት ነይራ። ቅዱሳን ከይተንከፎም እዮም ኣብ መሬት ራዕ ኢሎም በቃ ደቂሶም ከም ዝሞቱ ኮይኖም ይብሉን ሞይቶም ማለት እዩ በቃ። ከይተንከፎም ከይተዛረቦም ማለት እዩ። ማርቆስ 16 ካብ 6 ክሳብ 8። ንሱ ድማ ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣሎኽን፣ ተንሲኡ ኣብዚ የለን። እቲ ኣብኣ ዘንበርዎ ቦታ እነሀ፣ ኪዳ ደኣ ንደቀ መዛሙርትን ንጴጥሮስን ናብ ገሊላ ክቕድመኩም እየ፣ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገርኦም በለን። ምንቅጥቃጥ ስንባድን ሒዝወን ነበረ እሞ ካብ መቓብር ወፅኤን ሓደማ ፈሪሐን ስለ ዝነበራ ኸዓ ንሓደ እኳ ኣይነገራን ይብለና። ይገርም እዩ፣ ይገርም እዩ ቅዱሳነይ። በዓል ማርያም ዘይተጸበዮ ነገር ስለ ዝኾነ ኣዝየን ሰንቢደን ኣዝየን እውን ፈሪሐን። እቲ መልኣክ ግን እቲ ቀዳማይ ዝበለን ነገር እንታይ እዩ እንድሕር ኢልና ኣይትሰንብዳ እዩ። ኣይገርመኩምን? እቲ መልኣክ ነቶም ዋርድያታት ክዛረቦ ኣይንርኢና። መልኣክ እግዚኣብሔር ናብ በዓል ማርያም እምበር ስርሑ ናይ ኢየሱስ ክርስቶስ እቲ ክሰርሖ ዝግብኦ ነገር ክሰርሕ እምበር ተላኢኹ ምስቶም ዋርድያታት ክዛረብ ኣይተላእኸን። ንዐን ግን እንታይ ኢልወን? ኣይትሰንብዳ፣ ኣይትሰንብዳ ኢልወን። እግዚኣብሔር ይመስገን። ምኽንያቱም እቲ ኮይኑ ዘሎ ነገር ንበዓል ማርያም ኣዝዩ ስለ ዘሰንበደን፣ ስለምንታይ ሰንቢደን እንተኢልና በዓል ማርያም እቲ ክትንስኤ ዝብል ናይ ኢየሱስ ቃል ስለ ዝረስዖ እዩ። መሰንበዲአን እቲ ቀንዲ ነገር እንታይ እዩ? ነቲ መልኣኽ ምርኣይ ኣሎ። እቲ ካልኣይ ድማ እቲ ኢየሱስ ክርስቶስ ክትንስኤ ዝበሎ ቃል ብምርስዐን እዩ። በዓል ማርያም እውን ደቀ መዝሙር ኢየሱስ እየን። ብቐረባ ንኢየሱስ ካብ ዘገልግሎ ዝነበራ ቀንዲ ተዋሳእቲ እየን ነይረን። ኢየሱስ ብዛዕባ ሞቱን ትንሳኤ ክዛረብ ከሎ ሰሚዐን እየን። ብዝኾነ ከምቲ ኩሎም ሰዓብቲ ኢየሱስ ናይ ትንሳኤ ነገር ዘይተረድኦም፣ ንሳተን እውን ነዚ ነገር ፍጹም ኣየስተውዓላን ነይረን። ስለ ዘየስተውዓላ ኸዓ እየን ሬሳ ኢየሱስ ክለኽያ ኢለን ናብቲ መቓብር መፅየን ማለት እዩ። ብኻልኣይ ደረጃ እቲ መልኣኽ እንታይ ኢልዎን? ቀዳማይ እቲ መልኣኽ እንታይ ኢልዎን ኢልና ኣይትሰንብዳ ኣይትፍርሃ። ብኻልኣይ ደረጃ እቲ መልኣኽ እንታይ ኢልዎን? ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣለኽን ኢሉ ንመን ደልየን ናብቲ ስፍራ ከም ዝመጽኣ ክነግረን ከሎ ንርኢ። እዚ ከም ኮንፈርሜሽን፣ ከም መረጋገጺ ዝዓይነት እዩ። በቃ፣ ኣጆኽን እቲ ዝብለክን ዘለኹ ሲ፣ ሓቂ እዩ፣ ተንስኡ ንምባል እዩ እዚ ነገር እዚ ዝነግረን ዘሎ። ዋላ እውን በዓል ማርያም ነቲ መልኣኽ ኣይፍለጥኦ እምበር፣ ንሱ ግን ልኡኽ ናይ እግዚኣብሔር ስለ ዝኾነ መንነተን ይኹን ስለምንታይ ናብቲ ስፍራ ከም ዝመጻ ፈሊጥወን። ክብሪ ንሽሙ ይኹን። ኣሜን። ንስኻትክንሲ ነቲ እተሰቕለ ክብል ከሎ እንታይ ማለት እዩ? ንስኻትክንሲ ነቲ ብኣሰቃቒ ሞት ዝቐተልዎ ኢየሱስ ናዝራዊ፣ ነቲ ዝሞተ ኢየሱስ ኢኽን ትደልያ ዘለኽን። ንሱ ግን ሞይቱ ኣይተረፈን ኢሉ ነቲ ሬሳ ኢየሱስ ተነቢሮ ዝነበረ ቦታ ጥርሑ ከም ዘሎ ከርእየን ከሎ ንርኢ ማለት እዩ። ብሳልሳይ ደረጃ፣ እቲ መልኣኽ ዝበለን እንታይ እዩ? ተንስኡ ኣብዚ የሎን ኢልዎ። ኣሜን። ተንስኡ ኣብዚ የለን ኢልዎ። ንስኻትክን ነቲ ተሰቕለ ማለት ዝሞተ ኢየሱስ ኢኽን ትደልያ ዘለኽን። ንሱ ግን ከምቲ ዝበሎ ተንስኡ እዩ። እዚ ቦትኡ ስለ ዘይኮነ የሎን። ተረጋግጻ እንድሕር ደሊኽን ነቲ ተነቢሩሉ ዘሎ ስፍራ ረኣያ ክብለን ከሎ ንርኢ ማለት እዩ። ብራብዓይ ደረጃ እቲ መልኣኽ እግዚኣብሔር ዝበለን ነገር እንታይ እዩ? ኪዳ ደኣ ንደቀ መዛሙርትን ንጴጥሮስን ናብ ገሊላ ክቕድመኩም እየ፣ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገርኦም በለን ይብለና። ማርቆስ 16:7 ክንረኽቦ ንኽእል ኢና ማለት እዩ። ኪዳ ዝብል ቃል ብጣዕሚ ደስ ዝብል ቃል እዩ። ነዚ ዝመስል ብስራት ሒዝክን እንታይ ጠጠው ዘብል ኣሎክን? ከይድክን ንኹሎም ደቀ መዛሙርትን ብፍላይ ከኣ ነቲ ዘፍቅሮ ንየሱስ ብምኽሓዱ ኣብ መሪር ሓዘን ዘሎ ጴጥሮስ ነዚ ብስራት ኣበስርኦ፣ ነዚ ዝነገርኩኽን መልእኽቲ ኣመሓላልፋሉ ኢሉ ትእዛዝ ክህበን ከሎ ንርኢ። ኣብዚ ሓደ ክነስምረሉ ዝግብኣና ነገር ኣሎ። ንሱ ኸዓ እንታይ እዩ? እቲ ከምቲ ዝበሎ ተንስኡ ዝብል ቃል ብጣዕሚ ደስ ዝብል እዩ። ኣነ እዚ ቃል እዚ ከመይ ንልበይ ከም ዘሰራስሮ ክነግረኩም ኣይክእልን እየ። ከምቲ ዝበሎ ተንስኡ ይብለና። ጎይታ ኩሉ ሳዕ ከምቲ ዝበሎ እዩ ዝገብር። ኣሜን። እንድሕር ብናይ እግዚኣብሔር ፕሪንስፕል፣ ናይ እግዚኣብሔር ፕሪንስፕል ከምዚ እዩ ቅዱሳነይ። እግዚኣብሔር እንታይ ኢሉ ኮይኑ ማለት እዩ? እግዚኣብሔር እንታይ ኢሉ ኮይኑ ማለት እዩ? እቲ ነገር ተፈጺሙ ማለት እዩ። እግዚኣብሔር በለ ኮነ ድማ ይብለና። ኣዘዘ ቆመ፣ በቃ ጸንዐ ብለና። ኣሜን። እግዚኣብሔር ተይሉ ኮይኑ ማለት እዩ። ፊኒሽ። ከምቲ ዝበሎ ተንሲኡ ዝብል ቃል ኣዝዩ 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 ደስ ይብለኒ። ከምቲ ዝበሎ ዝብል ቃል ንዓና ዓቢ ትርጉም ኣሎ። ምኽንያቱም የሱስ ዝበሎ ብዘይ ገለ ጸገም ከም ዝፍጸም፣ ነቲ ዝበሎ ድማ ማንም ምንም ሓይሊ ከም ዘይፍጸም ክገብሮ ከም ዘይክእልን፣ የሱስ ዝበሎ ግን ኣብ ግዜኡ ከም ዝፍጸምን ዘርእየና። ኣሜን። ከምቲ ዝበሎ ክብል ከሎ ክንሓቶ ዝግብኣና፣ ክንፈልጦ ዝግብኣና ነገር ኣሎ። ብሓጺሩ እቲ ከምቲ ዝበሎ ዝብል ቃል ክልተ መልእኽቲ እዩ ዘመሓላልፍ። እቲ ቀዳማይ እንታይ እዩ ዘመሓላልፍ? የሱስ ኣቐዲሙ ዝተዛረቦ ነገር ከም ዘሎ እዩ። እቲ ካልኣይ ድማ የሱስ ዝበሎ ከም ዝፍጸም እዩ። ስለዚ ድማ ከም ኣጽናዕቲ መጽሓፍ ቅዱስ እቲ ቀዳማይ ክንገብሮ ዝግብኣና ነገር እንድሕር ደኣ ኣሎ ኮይኑ እንታይ እዩ? ነቲ የሱስ ኣቐዲሙ ብዛዕባ እዚ ጉዳይ ዝተዛረቦ ምርኣይ። ብድሕሪኡ ኸኣ ንእምነትና መታን ክኸውን ነቲ የሱስ ኣብ ዝተፈላለየ ግዜ ኢሉ ዝተፈጸሙ ነገር ከድና ምጽናዕ ኣብቲ ኣምላኽና ዓቢ እምነት ክህልወና ይገብር እዩ ማለት እዩ። ብተወሳኺ እውን ኣብ ህይወትና ዝተዛረቦ ነገር ብተመሳሳሊ ክፍጸም ከም ዝኾነ ንኣምን ማለት እዩ። ኣሜን። ብተወሳኺ ተስፋታት የሱስ ንነፍሲ ወከፍና ኩሉ ናብ ፍጻሜ ከም ዝመጽእ እዚ ናይ ሎሚ ቃል ኣምላኽ የረጋግጸልና ኣሎ ማለት እዩ። ኣሜን። ጎይታ ዝበለካ ነገር ኣሎ፣ ጎይታ ዝበለኪ ነገር ኣሎ። ልክዕ ከምቲ ዝበለካ ኣብ ግዜኡ ክፍጸም እዩ። እግዚኣብሔር ይመስገን። ኣሜን። ኣብ ግዜኡ፣ ኣብቲ ናትካ ግዜ ኣይኮነን፣ ኣብቲ ናቱ ግዜ። የሱስ ክርስቶስ ክትንስእ ኢልዎም። መዓስ ኢልዎም? ድሕሪ ሰለስተ መዓልቲ ክትንስእ ኢልዎም። That's it። ንስኻ ክትገብሮ ዘለካ እንታይ እዩ? መዓልቲ እንድሕር ተፈቒዱልካ፣ መዓልቲ እንድሕር ተቖጺሩልካ፣ ነታ መዓልቲ ምጽባይ እዩ። ሰለስተ መዓልቲ ፈቒድካ ናብቲ መቓብር ጠጠው ምባል እዩ። ሕጂ ንኣብነት እንድሕር ኣነ ኦገስት 8 ኖርወይ ክመጽእ እየ እንድሕር ኢለኩምሲ፣ ሰዓት ክንደይ ትብሉኒ ኢኹም? ሰዓት 8 ናይ ንግሆ እንድሕር ኢለኩምሲ፣ ሰዓት 8 ናይ ንግሆ ኣብኡ ዝበጽሕ እንድሕር ኮይነ ኣብ ኤርፖርት ክትጽበዩኒ ኣለኩም። ኣይኮነን ዶ ቅዱሳነይ? ኢየሱስ ክርስቶስ ጎይታ። ኢየሱስ መዓልቲ ቆጺሩሎም ነይሩ። ከምቲ ዝበለኩም በቃ ክትንስእ ኢሉ ኣብ ገሊላ ክቕድመኩም እየ ኢልዎም። ኣብ ገሊላ ክቕድመኩም እየ ኢሎም። ስለዚ ክቕድሞም ምዃኑ ፈሊጦም ኣብኡ ክጸባበይዎ ነይርዎም። ከምቲ ዓንቶይ ጓሳ ዝብሎ ዝነበረ፣ ከምዚ ሰቲ ሰምሃር ነስኒሶም፣ ጉዝጓዝ ኣንጺፎም፣ ፍላወር ሒዞም ክጽበይዎ ነይርዎም። ግን ኣይገበርዎን ማለት እዩ። የሱስ ኣቐዲሙ ብዛዕባ ሞቱን ትንሳኤውን ተዛሪቡ ነይሩ። ያ እምባባ ገይሮም። ሎሚ ብዛዕባ ሞቱን ትንሳኤውን ዝምልከት ስለ ዝኾነ ንዘራረብ ዘሎና፣ የሱስ ካብ ዝተፈላለዩ ሰዓታት፣ ግዜያት፣ ነገራት ቅድሚ ምዃኖም ዝተዛረቦም፣ ሎሚ ኸዓ ተፈጻሚነት ዝረኸቡ ክንዘራረብ ኢና ማለት እዩ። የሱስ ቅድሚ ኣይሁድ ንየሱስ ኣሕሊፎም ኣብ ኢድ ሮማውያን ምሃቦም፣ እዚ ከም ዝኸውን ደጋጊሙ ንደቀ መዛሙር ተዛሪቡ ነይሩ። ብዙሓት ኣንቶይ ከማን እዮባ ጠቕሶ ነይሩ፣ መን ሽሙ፣ ህያብ ኣምላኽ ጠቕሶ ነይሩ። ጉዳይ ናይ ጴጥሮስ ስምዑኒ፣ ሓደ ነገር ክነግረኩም ቅዱሳን። ጎይታስ ኣቐዲሙ ኣይተዛረበን ድዩ? ጎይታሲ ክክሕዶ ምዃኑስ ኣይነገረን ድዩ? ጎይታ ሰርፕራይዝ ኣይከውንን እዩ፣ ምኽንያቱም ዝፈልጦ ነገር እዩ ዝኸውን ዘሎ። ንዓና እዩ ሰርፕራይዝ፣ ኣንታ ከመይ ገይሩ ክሒድዎ ኢልና ንጴጥሮስ ርእሲ ርእሱ ክንብሎ ንኽእል እምበር፣ ጎይታሲ ደርሖ ካይነቀወ ሰለስተ ሳዕ ከም ትኽሕደኒስ ብሓቂ እብለካ ኣለኹ ኢልዎ። ሕጂ እንታይ ማለት እዩ? ግን እንታይ ኢልዎ? ተስፋኻ ዝህብ ቃል ሂብዎ ነይሩ። እና ጎይታስ ብዙሕ ሰርፕራይዝ ኣይከውንን እዩ፣ ምኽንያቱም ኦረዲ ነጊርዎ እዩ። የሱስ ክርስቶስ ተይሉ ክኸውን እዩ። ጴጥሮስ ዋላ ኣይከውንን እዩ፣ ክሳብ ሞት ከማን ህይወተይ በጃኻ ከሕልፈ ኢልዎ። የሱስ ካ ቴንክ ዩ ኢልዎ። ቴንክ ዩ፣ በጃይ ከተሕልፍ ኢኻ፣ ቴንክ ዩ። ግን ክትፈቱ ክትጸልእ ደርሖ ካይነቀወ ግን ሰለስተ ግዜ ክትክሕደኒ ኢኻ። ደሓር ግን ኢሉ በቃ እግዚኣብሔር ይመስገን፣ ኣሜን። ስለዚ ሲ ዋይ ሕጂ ክስዕበካ ዘይኽእል ኢልዎ እዩ። ኣብ ዮሃንስ ክንንብብ ከለና ሕጂ ኢልዎ ኢየሱስ ክርስቶስ፣ በቃ ሕጂ ክትስዕበኒ ትኽእልን ኢኻ፣ ደሓር ግን ክትስዕበኒ ኢኻ ኢልዎ። ቅዱሳን፣ ዘረባ ኣምላኽና ንስማዕ፣ ቃል ኣምላኽ ዝብለና ንስማዕ። ቃል ኣምላኽ እዩ ሓቂ፣ እቲ መንፈስ ኣምላኽ ዝብሎ እዩ ሓቂ። እቲ መንፈስ ቅዱስ ዝብሎ እዩ ዝኸውን ኣብ ህይወትና። ኣሜን ዶ ቅዱሳን? የለኹምን ማለት እዩ። የሱስ ከይኮነ ከሎ ብሕጂ ከም ዝኸውን ፈሊጡ ዝተዛረቦም ኣብ ሰለስቲኡ ወንጌላት ማቴዎስ፣ ማርቆስ ከምኡውን ሉቃስ ንረኽቦ ኢና። ኣብ ማቴዎስ 16:21፣ 17:23፣ 20:19፣ ኣብ ማርቆስ 9:30 ክሳብ 31፣ ኣብ ማርቆስ 10:34፣ ኣብ ሉቃስ 9:21 ክሳብ 22፣ 18 ክሳብ 33፣ 24 ካብ 6 ክሳብ 7፣ 24:46። እዘን ኩለን ጥቕሳት የሱስ ንኣህዛብ የሕሊፎም ከም ዝህብዎን እቲ ኣብ ልዕሊኡ ዝወርድ ግፍዒ ድማ ኣብ ልዕሊኡ ከም ዝወርድን ከም ዝመውትን ከም ዝትንስእን ተዛሪቡ ነይሩ። ሎሚ በጺሕናዮ ዘለና ክፍሊ ድማ ነዚ ብስራት ዘበስር ክፍሊ እዩ። እግዚኣብሔር ይመስገን። ኣሜን። የሱስ ተዛሪቡ ዝኾነ ማለት እዩ። ትእበ 2004 ዝሰምዓኒ ስለ ዘይነበረ ኣነ ኸ ቀልጢፈ ክውድእ ኢለ ስለ ዝኾነ። ኣብ ማርቆስ 9:31 ከይድና ክንንብብ ከለና የሱስ ኣቐዲሙ ብዛዕባ ሞቱን ትንሳኤውን ተዛሪቡ ነይሩ እዩ። ሎሚ ነጽንዖ ዘለና ክፍሊ ድማ እቲ የሱስ ኣቐዲሙ ከይኮነ ከሎ ዝተዛረቦ ነገር ፍጻሜ ክረክብ ከሎ እንሪኤሉ ክፍሊ እዩ። ኢየሱስ ክርስቶስ ጎይታ እዩ። ንደቀ መዛሙርቱ ኸኣ ይምህሮም ነበረ እሞ፣ ወዲ ሰብ ኣብ ኢድ ሰብ ይወሃብ ኣሎ፣ ክቐትልዎ ድማ እዮም። ምስ ተቐትለ ድሕሪ ሰለስተ መዓልቲ ክትንስእ እዩ በሎም ይብለና። ክብሪ ንጎይታ ይኹን። ኣብ ማርቆስ 9:31 ኣቐዲሙ ኢየሱስ ክርስቶስ እዚ ነገር እዚ ከይኮነ ከሎ ከም ዝተዛረቦን ሕጂ ድማ ይፍጸም ከም ዘሎን ኢና ንርኢ። ኣብ ማርቆስ 10 ካብ 33 ክሳብ 34 ድማ ብተመሳሳሊ ነቲ ኣቐዲሙ ዝበሎ ደጊምዎ እዩ። እንሆ ናብ ኢየሩሳሌም ንድይብ ኣሎና፣ ንወዲ ሰብ ኣብ ሊቃውንትን ካህናትን ኣብ ጸሓፍትን ከትሕዝዎ እዮም። ንሳቶም ድማ ፍርዲ ሞት ክፈርዱሉ እዮም። ንኣሕዛብ ኣሕሊፎም ክህብዎ እዮም፣ ከላግጹሉ እዮም፣ ጡፍ ክብሉሉ እዮም፣ ክገርፍዎ እዮም፣ ክቐትልዎ፣ ድሕሪ ሰለስተ መዓልቲ እውን ክትንስእ እዩ በሎም ይብለና። ሕጂ ኢየሱስ ክርስቶስ በሎም ይብለና። ኢየሱስ ተይሉ ኮይኑ ማለት እዩ። እዚ ከም ትሑዝ ውሰድዎ ቅዱሳነይ። መንፈስ ቅዱስ እንድሕር ኢሉ በቃ ኮይኑ ማለት እዩ። ኣብዚ ግዜ እዚ መንፈስ ቅዱስ ምሳና ኮይኑ ይዓዪ ስለ ዘሎ፣ መንፈስ ቅዱስ ስለ ዝኾነ ብዓይን ብኣኻትኩምን ገይሩ ዝዛረብ፣ ኢየሱስ ክርስቶስ በሎም ይብለና። እቲ ዝበሎም ድማ ክፍጸም ከሎ ኢና ንርኢ ዘለና። ክብሪ ንጎይታ እዩ። የሱስ ቅድሚ ምትሓዙ ኣብ ማርቆስ 14:28 እውን ከምዚ ኢልዎም ነይሩ እዩ። ከምቲ ዓንቶይ እቲ መልኣኽ ዝደገመሎም፣ እቲ መልኣኽ መሊሱ ዘረጋገጸሎም፣ ምስ ተንሳእኹ ግና ናብ ገሊላ ክቕድመኩም እየ በሎም ይብለና። ምስ ተንሳእኹ ግና፣ ሕጂ ክመውት እየ፣ ግን ክትንስእ እየ፣ ሞይተ ኣይተርፍን እየ። ናብ ገሊላ፣ ናብቲ ናይ ወንጌል ቤዝና ኣብኡ ክንራኸብ ኢና ክብሎም ከሎ ንርኢ ማለት እዩ። ኣብ ማቴዎስ 20 ካብ 18 ክሳብ 19 ከይድና እንተንቢብናዮ፣ የሱስ ምንም ነገር ኣብ ዘይነበረሉ እዋን ብዛዕባኡ ከም ዝተዛረበ ንርኢ። እነሆ ናብ ኢየሩሳሌም ንድይብ ኣለና፣ ወዲ ሰብ ከኣ ንሊቃውንትን ካህናትን ጸሓፍትን ኣሕሊፎም ክህብዎ እዮም፣ ሞትን ክፈርዱሉ እዮም፣ ከላግጹሉን ገርፍዎን ክሰቕልዎን ነህዛብ ኣሕሊፎም ክህብዎ እዮም፣ ብሳልሰይቲ መዓልቲ እውን ክትንስእ ኢሉ። የሱስ ክርስቶስ ሞይቱ ከም ዝትስእ ጥራይ ዘይኮነስ ነጊርዎም፣ ምስ ተንስአ ድማ ናብ ገሊላ ክቕድሞ ምዃኑ እንኮላይ ነጊርዎም። ቅዱሳነይ፣ ብዛዕባ ሞቱን ትንሳኤን ጥራይ ዘይኮነሲ ክቕድሞም ምዃኑ፣ ክረኽብዎም ምዃኑ፣ ደጊሞም ዓይኒ ንዓይኒ ክረኣዩ ምዃኖም ኣቐዲሙ ነጊርዎም። እቲ መልኣክ እግዚኣብሔር ንበዓል ማርያም ነቲ የሱስ ኣቐዲሙ ኢልዎም ዝነበረ እዩ ደጊሙ ዝነግረንን ዘዘኻኽረንን ዘሎ ማለት እዩ። እቲ መልኣክ እግዚኣብሔር ነቲ ናይ የሱስ ዘረባ እዩ ዘረጋግጸለን ዘሎ እምበር ሓድሽ ነገር ኣይኮነን ዝነግረን ዘሎ። እታ ከምታ ዝበሎ ትብል ቃል ብጣዕሚ እያ ደስ ትብለኒ። ኣምላኽና ጥራይ እዩ ከም ቃሉ እሙን። ኣምላኽና ጥራይ እዩ ዝበሎ ዝገብር፣ ከምቲ ዝበሎ እውን ዝኸውን። እቲ መልኣኽ ነዚ ዝብለክን ዘለኹ ነገር ሓቂ ምዃኑ ተረጋግጻ እንድሕር ደሊኽን፣ ኣቲኽን ነቲ የሱስ ተነቢሩ ዝነበረ ስፍራ ረኣያ ኢልወን። ነቲ ዝረኣኽንኦ ድማ ከይድክን ንደቀ መዛሙርቱ ንገርኦም። ከምቲ ንስኻን ትሕጎሳን ትሰራሰራን ዘለኽን፣ እቶም ብሞቱ ሓዚኖም ዝነበሩ ሰዓብቱ ይተሓጎሱ፣ ጉየያ፣ ኪዳ፣ ነዚ ጽቡቕ ብስራት ኣበስራ ክብለን ከሎ ኢና ንርኢ። ሕጂ ባዶ መቓብር ርኢኽን ተሓጒስክን ኣሎኽን፣ ድሕሪ ቁሩብ ግዜ ግና እቲ ህያው ዝኾነ የሱስ ክትርእዮ ኢኽን እሞ ኣይትደንጉያ እዩ ዝብለን ዘሎ እቲ መልኣኽ እግዚኣብሄር። ኣብዚ ናይ ሎሚ ሒዝናዮ ዘለና ክፍሊ ዘሐጉሰኒ ሰለስተ ኣገደስቲ ነጥብታት ኣለዋ። እታ ቀዳመይቲ እንታይ እያ? ከምቲ ዝበሎ ትብል ቃል እያ። እታ ካልኣይቲ ድማ ብጣዕሚ ደስ ትብለኒ፣ ንዕነ ረኣያ፣ ማለት ኣረጋግጻ። ክተረጋግጻ እንድሕር ደሊኽን ንዕነ ረኣያ። መጀመርያ እቲ ኮይኑ ዘሎ ከምቲ የሱስ ዝበሎ እዩ። ክትንስኤ ኢሉ ኣሎ፣ ተንሲኡ ኣሎ። እንድሕር ክተረጋግጻ ደሊኽን ድማ ንዕነ ረኣያ ኢሉ። ምርኣይ ምእማን እዩ ስለ ዝብል ናይ እዚ ዓለም ፕሪንስፕል። እቲ ሳልሳይ ድማ ክትሪኦ ኢኽን ዝብል ቃላት እየን። ነዘን ቃላት ዝተዛረበን መን እዩ? ኣገልጋሊ እግዚኣብሔር ዝኾነ መልኣኽ እዩ። ክትሪኦ ኢኽን ኢሉ ድማ፣ ሕጂ ነዚ መቓብሩ ርኢኽን ኣለኽን፣ ሕጂ ነቲ ተነቢሩ ዝነበሮ መቓብር ርኢኽን ጥርሑ ምዃኑ ኣረጋጊጽክን ኣለኽን። ድሕሪ ቁሩብ ደቓይቕ፣ ድሕሪ ቁሩብ ሰዓት ድማ ንየሱስ ብኣካል ክትሪኦ ኢኽን ኢልወን። እግዚኣብሔር ይመስገን። ኣሜን። ነቲ ሬስኡ ክትሪኣ ዝመጻኽን ኢየሱስ ህያው ኮይኑ ክትሪኦ ኢኽን ክብለን ከሎ ንርኢ። እቲ መልኣክ እግዚኣብሔር ዝበለን ኩሉ ሓንቲ ከይተረፈት ክፍጸም ብግዲ እዩ። ምኽንያቱም እቲ መልኣክ እግዚኣብሔር ካብ ባዕሉ ዝተዛረቦ ቃል ዘይኮነስ እግዚኣብሔር ዝበሎ ስለ ዝበለ ማለት እዩ። ከምቲ ዝበሎ ክብለን ከሎ እንታይ እዩ ዝገብር ዘሎ? ነቲ ኣቐዲሙ ብኢየሱስ ተነጊርዎን ዝነበረ የዘኻኸረን እዩ ዘሎ። ንሱ ጥራይ ዘይኮነስ ኣብ ኣእምሮኦን ካልእ ሓሳባት ከይመጽእ ከኣ ይኣግቶ። እግዚኣብሔር ይመስገን። ኣነ እዚ ተረዲእኒ። ከምቲ ዝበሎ፣ ተንሲኡ እዩ፣ ናብ ገሊላ ክቕድመኩም እዩ ዝብል ቃል እቲ መልኣኽ ዘስምዐን ስለምንታይ ኢለ ሓሲበ፣ እቲ ቀዳማይ እቲ የሱስ ዝበለን ከዘኻኽረንን እቲ ኣብ ኣእምሮን ዝመላለስ ካልእ ኔጌቲቭ ቶት ወይ ድማ ኔጌቲቭ ኣተሓሳስባ ክዓጹ መታን ኢሉ እዚ ቃል እዚ ኣብ ልበን ዘእተዎ ኮይኑ ይስምዓኒ። ንእነ ረኣያ ዝብል ቃል ድማ እቲ ነገር ሓቂ ምዃኑ፣ ማለት ብርግጽ የሱስ ከም ዝተንስአ ርኢኽን ኣረጋግጻ እዩ ዝብለን ዘሎ። እቲ ክትርእይዎ ኢኹም ዝብል ቃል ድማ ብሕጂ ዝኸውን ነገር እዩ። እቲ ክትርእይዎ ኢኹም ዝብል ቃል መእሰሪ ናይቲ ኣብ ላዕሊ ዝረኣናዮ ክልተ ቃላት እየን። ማለት ከምቲ ዝበሎን ንዕነ ረኣያ ዝብል፣ እቲ ክትርእዮ ዝብል ቃል የጠቓልሎ ማለት እዩ። ስቕ ኢለ ኣይኮንኩን ዝዛረብ ዘለኹ፣ እቲ ዝብሎ ዘለኹ ሲ ኮይኑስ ክትርእዮ ኢኽን እዩ ዝብለን ዘሎ። ከምቲ ዝበሎ ከም ዝተንስአ ርኢኹም ክተረጋግጹ ኢኹም እቲ መልኣኽ ዝብለን ዘሎ። ክብሪ ንጎይታ ይኹን። ማርቆስ 16 ካብ 8 ክሳብ 11። ምንቅጥቃጥን ስምባደን ሒዝወን ነበረ እሞ፣ ካብ መቓብር ወጼን ሓደማ፣ ፈሪሐን ስለ ዝነበራ ኸኣ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ተንስኣ፣ ነታ ሸውዓተ ኣጋንንቲ ዘውጽኣላ ማርያም መዓልቲ መቅደላ ቅድም ተራእያ። ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ከኣ ንሱ ህያው ምዃኑ ንዓኣውን ከም ተራእየ ምስ ሰምዑ ይብል፣ ኣይኣመኑን። ሰሚዕኻ ዘይምእማን ክጭብጨበልካ ኣይገብርን እዩ። ሰሚዕኻ ዘይምእማን ዘለፋ እዩ ዘምጽእ። ቅዱሳን፣ ዋላ ኣብ ህይወትና እየ ዝብለኩም ዘለኹ። ሰሚዕኻ ዘይምእማን ብየሱስ ወይ ብመንፈስ ቅዱስ ክዝለፍ እዩ ዝገብረካ። እንታይ ይብለና መጽሓፍ ቅዱስ ክዛረብ ከሎ? እምነት ካብ ምስማዕ እዩ ዝብል። ምስማዕ ድማ ብቓል ክርስቶስ ይብል። ስለዚ እዞም ሰባት ትንሳኤ ኢየሱስ ምስ ሰምዑ፣ እሞ ኸኣ ደጋጊሙ ኢየሱስ ክትንስእ ምዃኑ ነጊርዎም ነይሩ። ካብ ሓደ ግዜ ልዕሊ ሰለስተ ኣርባዕተ ግዜ ደጋጊሙ ነጊርዎም ነይሩ። ግን ኣይኣመኑን ይብለና። ማርቆስ በዓል ማርያም ነቲ መልኣኽ ዝበለን ከም ዘይነገራ እዩ ጽሒፉልና። እቲ ምኽንያት ብዙሕ ክኸውን ይኽእል እዩ፣ ግን ከም ኣነ እንታይ ይብል፣ የሱስ ብዓይነን ስለ ዘይረኣዮ ክኸውን ይኽእል ኢለ ይኣምን። ዘይነገራሉ ምኽንያት ንየሱስ ክርስቶስ ተነቢሩሉ ዝነበረ ስፍራ ጥርሑ ከም ዝኾነ ርእየን ኣለዋ። እቲ መልኣኽ ከም ተጓነፈ ርእየን ኣለዋ። ንየሱስ ግን ብኣካል ህያው ኮይኑ ስለ ዘይረኣዮ ይኾና ዘይነገራ ኢለ ይሓስብ። ምኽንያቱም ኣብ ቁጽሪ 9ን 10ን እንታይ ይብል? በታ ቀዳመይቲ መዓልቲ ሰሙን ንግሆ ምስ ተንስኣ፣ እዘን ኣንጊሐን ናይ ምትሳእ ባህሪ ዘለወን እየን፣ ከምቲ ዮርሳና ሓፍተይ ትጠቕሰን ዝነበረት። ንግሆ ምስ ተንስኣ፣ ነቲ ሸውዓተ ኣጋንንቲ ዘውጽኣላ ማርያም በዓልቲ መግደላ ቅድም ተረኣያ። ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጎዩን ከላ ነገረቶም ኣለና። ማርያም መግደላ የሱስ ከም ዝተንስአ ኣቐዲሙ፣ ስምዑኒ ቅዱሳን፣ ስምዑኒ። ማርያም መግደላ የሱስ ከም ዝተንስአ ኣቐዲሙ ብመልኣኽ እግዚኣብሔር ተነጊርዋ ነይሩ። ማርያም ግን ነቲ ዝሰምዓቶ መልእኽቲ ሒዛ ስቕ ኢላ ነይራ። የሱስ ባዕሉ ምስ ተረኣያ ግን ነቲ ዝሰምዓቶ ቃል ሓቂ ምዃኑ የሱስ ባዕሉ ስለ ዘረጋገጸላ ብዘይ ምውልዋል ከይዳ ክትነግሮም ኮላ ንርኢ። እቶም ናይ ትንሳኤ ዜና ዝሰምዑ በዓል ጴጥሮስ እውን ልክዕ ከም በዓል ማርያም፣ ስምዑኒ፣ እቶም ናይ ትንሳኤ ዜና ዝሰምዑ በዓል ጴጥሮስ እውን ልክዕ ከም በዓል ማርያም ነቲ ዝሰምዕዎ ነገር ኣይኣመንዎን። ልክዕ ከም ማርያም መግደላ ምስ ረኣየቶ ዝኣመነት እሞ ዝተዛረበት፣ ምናልባት በዓል ጴጥሮስ እውን መረጋገጺ ደልዮም ክኸውን ይኽእል እዩ። ማርቆስ የሱስ ድሕሪ ሰሙን ንየሱስ ባዕሉ ምስ ረኣዮ ከም ዝነገራ ይነግረና እዩ። ማቴዎስ ድማ ነቲ ዝኾነ ነገር ንምንጋር ቀልጢፈን ካብቲ መቓብር ብጉያ ከም ዝወፃን ኣብ ጉዕዞ ከለዋ ኢየሱስ ከም ዝተጓነፈን እዩ ጽሒፉልና ዘሎ። ናይ ማርቆስ ኣጸሓፋን ናይ ማቴዎስ ኣጸሓፋን ይፈላለዩ ቅዱሳን። ማቴዎስ ኣስፊሑ ዝጸሓፎ ማርቆስ ትንክፍ ኣቢሉ ይሓልፍ ኣብ ገሊኡ፣ ነቲ ማርቆስ ኣስፍሕ ኣቢሉ ዝጸሓፎ ድማ ማቴዎስ ተንኪፉ ይሓልፍ። ስለዚ ኣብዚ ናይ ኣጸሓፋ ነገር እምበር ፍልልይ ሓሊቡ ኣይኮነን ቅዱሳን። የሱስ ክርስቶስ ክነግራ ኣብ ማቴዎስ እንታይ ክብል ክነግራ ክጎያ ከለዋ እንታይ ይብለና? የሱስ ተጓኒፍዎን እዩ ዝብለና ዘሎ። ድሕሪ የሱስ ምጉናፉ እየን እዘን ኣንስቲ ተዛሪበን ብሓጺሩ። እሱ እዩ እቲ መልእኽቲ። ንየሱስ ምስ ረኣያ እየን ተዛሪበን፣ ከይረኣያ ኣይኮናን ተዛሪበን። በዓል ጴጥሮስ እውን ከምኡ ማለት እዩ። ማርቆስ እውን ክጽሕፈልና ከሎ ሰሙን ጸኒሐን ንየሱስ ከም ዝረኣዮ እየን ዝነግረና ዘሎ። ካብቲ መቓብር ብፍርሃትን ብብዙሕ ሓጎስን ቀልጢፈን ዝኸዳሉ እቲ ቀንዲ ምኽንያት ካብ ትጽቢተን ንላዕሊ ዝኾነ ነገር ተፈጺሙ ብምርኣየን እዩ። እቲ እምኒ መን ከንከራርወልና እዩ እንዳተባሃላ ይኸዳ ኣብ ዝነበራሉ እዋን እቲ እምኒ ሰብ ዘይኮነስ መልኣክ ካብ ሰማይ ወሪዱ ኣንከራሪዎ። ኩሉ ኣብታ ህሞት ዝተፈጸመን ዝኾነ ብምርኣየን እምበኣር እቲ ፍርሃት መጺኡ። እቲ ሓጎስ ድማ የሱስ ተንሲኡ ዝብል ዓቢ ብስራት ብመልኣክ እግዚኣብሔር ስለ ዝተበሰራ እዩ። ኣብዚ ሓደ ዘሐጉዘን ነገር እንድሕር ደኣ ኣሎ ኮይኑ፣ እተን ኣንስቲ ኪዳ ምስ ተባህላ ብዘይ ውልውል ነቲ ዝተባህሎ ንምንጋር ክጎያ ከለዋ፣ ከምቲ ማቴዎስ ዝገለጾ ማለት እዩ። እዚ ኣዝዩ ልበይ ኣሰራሲርዎ ማለት እዩ። ኣብ ማቴዎስ ዝገለጾ ከምኡ እዩ። ጎየን ንምንጋር ከይደን ማለት እዩ። መብዛሕትኤና ከምዚ እንተንኸውን፣ ናይ ዓለም ህዝቢ ድሒኑ የሱስ እውን መጺኡ መወሰደና ወሲዱና መሓለወ ኢለ ይሓስብ። ከይድና ንሕና የሱስ ዝገበሮ ነገር ተንነግር ኔርና፣ ተነዘንቱ ኔርና፣ እንኸይድ ፍጥረታት ኔርና እንተንኸውን ኔርና ሲ የሱስ ክርስቶስ ምመጸ ነይሩ። ናይ ዓለም ህዝቢ ድማ ድሒኑ መሓለወ ኢለ ይሓስብ። ስለምንታይ ብዙሕ ህዝቢ ዘይድሕን ዘሎ ብዘመንና እንተልና ስለ ዘይንነግር እዩ። እንተዘይተነጊርዎም ሲ ከመይ ገይሮም ክሰምዑ እዮም ኢሉ፣ እንተዘይሰሚዖም ሲ ከመይ ገይሮም ክኣምኑ እዮም ኢሉ፣ እንተዘይኣሚኖምስ ከመይ ገይሮም ክድሕኑ እዮም? ቅዱሳነይ፣ ኪዱ ክንበሃል ኮለና ዘሎና ዋጢጥ፣ ተዛረብ ክንበሃል ኮለና ዘሎና ሰሓቦ ግተቶ መዓት እዩ። ሎሚ እግዚኣብሔር ብመንፈሱ ገይሩ ይቀስቅሰና። ኣሜን። ሎሚ እግዚኣብሔር ብመንፈሱ ገይሩ እዙዛት ይግበረና። በዚ ንሰምዖ ዘለና ቃል ገይሩ ይቐይረና። ኣሜን ዶ? ሓደ ምስጢር ክነግረኩም ሎም መዓልቲ፣ ሎም መዓልቲ ሓደ ምስጢር ክነግረኩም። ተኣምራት ዝኸውን ነቲ ግበር ዝተባሃልናዮ ነገር ምስ ንገብር ጥራሕ እዩ። ተኣምራት ኣብ ህይወትና ዝኸውን፣ ተኣምራት ኣብ ህይወት ካልኦት ዝኸውን መዓስ እዩ እንድሕር ኢልና፣ ነቲ ዝተባሃልናዮ ነገር፣ ነቲ ግበር ዝተባሃልናዮ ነገር ምስ ንገብር ጥራይ እዩ። ኮፍ ኢልካ ዝመጽእ ተኣምራት የለን። መብዛሕቴና ኮፍ ኢልና ኣራጢጥና ኣብ ገዛና ሚራክል ክኸውን ኢና ንጽበይ። ሚራክል ኮፍ ኢልካ ኣይመጽእን እዩ። ሚራክል ብምእዛዝ እዩ ዝመጽእ። ሚራክል ነቲ ዝተባሃልካዮ ብምግባር እዩ ዝመጽእ። ተኣምራት ስቕ ኢሉ ዝኸውን ነገር ኣይኮነን። ተኣምራት ዝኸውን ነቲ ዝሰማዕናዮ ድምፂ ምላሽ ምስ እንህብ ጥራይ እዩ ዝኸውን። ኣሜን ዶ? ተኣምራት ብህይወትካ ክትለማመድ እንድሕር ደሊኻ፣ ኣብ ህይወትኪ ተኣምራት ክትለማመድ እንድሕር ደሊኺ፣ ድምፂ ጎይታ ወይ ድማ ነቲ ድምፂ ኣምላኽ ምላሽ ሃብ፣ ምላሽ ንሃብ። ሽዑ ተኣምራት ኣብ ህይወትና ይኸውን። ተኣምራት ናይ ጎይታ ምልምማድ ንጅምር ማለት እዩ። መብዛሕትእና ክርስትያናት ኮፍ ኢልና በቃ፣ ተኣምራት ክኾነልና ኢና ንደሊ። የሱስ እቲ ነቲ ኢዱ ዝነቐጸ ሰብኣይ ኢድካ ዘርግሓያ ኢልዎ። እዚ ሰብ ተኣምራት ኣምላኽ ክርኢ እንድሕር ደኣ ደልዩ ነቲ ትእዛዝ የሱስ ክእዘዞ ኣለዎ። ምስ ዘርግሖ ጥራይ እዩ ምዝርግሑ ዘምጽኦ ለውጢ ዝርኢ። ኣይኮነን እንዴ ቅዱሳነ? የሱስ ክርስቶስ ኢድካ ዘርግሕ ኢልዎ። በቲ ዝመጸ ቃል ድማ እንታይ ገይሩ? ኢዱ ዘርጊሑ። ብኡ ብኡ ኸ ሓውየት፣ ከምታ ዝኻልኣይቲ እንኮነት ይብለና መጽሓፍ ቅዱስ ኣብ ማቴዎስ 12:13። ኣብ ኩሉ መጽሓፍ ቅዱስና ከይድኩም ብጥንቃቄ እንድሕር ኣጽኒዕኹም፣ ተኣምራት ዝኸውን ብምእዛዝ እዩ። ስምዑ፣ ብጥንቃቄ እንድሕር ኣንቢብናዮ ተኣምራት ዝኸውን ብምእዛዝ እዩ። ነቲ ዝተባሃልካዮ ነገር ከምቲ ዝተባሃልካዮ ትገብር ከለኻ እዩ ተኣምራት ዝኸውን። ንዓና እኮ እቲ ሚራክል ዝበሃል ወይ ድማ ተኣምራት ዝበሃል ንዓና እዩ ሚራክል እምበር ንእግዚኣብሔር ተኣምራት ኣይኮነን። ንሕና ኢና ተኣምራት ኢልና ስም ንሰምዮ። ኣብዚ ናይ ሎሚ ሒዝናዮ ዘለና ክፍሊ እውን ከምኡ እዩ ኮይኑ ቅዱሳነይ። ነቲ ተንሲኡ ዝተባህለ ኢየሱስ ኣይረኣዮን፣ ግን ነቲ ዝተዋሃበን መልእኽቲ ኣሚነን ነቲ ዝተባህሎ ንምግባር ኣብ ጉዕዞ ከለዋ፣ ስምዑኒ፣ ነቲ ዝተባህሎ ነገር ንምግባር ኣብ ጉዕዞ ከለዋ ነቲ ክሪኦ ሓረር ዝብላ ዝነበራ ኢየሱስ ርኤንዎ። ዝረኣይ ነገር የለን ይኸውን ሕጂ ብህይወትካ። ሕጂ ዝረኣይ ነገር የለን ይኸውን ኣብ ህይወትኪ። ግን ጎይታ ዝበለካ ነገር፣ ጎይታ ዝበለኪ ነገር፣ ጎይታ ዝበለኒ ነገር ስቕ ኢለ ክገብር ከለኹ እግዚኣብሔር ሽዑ ኣብኡ ማንነቱ ይገልጽ። እግዚኣብሔር ሽሙ ይባረክ። ኣሜን። እምበኣር ኣብ ቁጽሪ 9 እነንብቦ እንታይ እዩ? ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ ኢየሱስ ተጓነፈን፣ ከመይ ኢኽን ኸ በለ። ንሳተን ቀሪበን እግሩ ሓዘን ሰገዳሉ ይብለና ማቴዎስ ማለት እዩ። እዘን ሰባት ነቲ ትእዛዝ መልኣኽ እግዚኣብሔር ተቐቢለን ነቲ ዝተባዕሎ ንምግባር ኣብ ዝኸዳሉ ዝነበራ እዋን እዩ ኢየሱስ ባዕሉ ተጓኒፍዎን። ከምቲ ማርቆስ ድሕሪ ሰሙን ንማርያም ምስ ተጓነፋ ክትከይድ፣ ክትዛረብ ከም ዝጀመረት ማለት እዩ። ኢየሱስ ክጓነፈና፣ ኢየሱስ ኣብ ህይወትና ክግለጽ እንድሕር ንደሊ ኮይንና፣ እቲ ምስጢር እዚ እዩ፣ ምእዛዝ። እቲ ዝተባሃልካዮ ብዘይ ዕጢጢ ምግባር እዩ ኢየሱስ ኣብ ህይወትና ተገሊጹ ክግለጽ ዝገብሮ ማለት እዩ። ብዙሕ ክጠቅስ ይኽእል እየ፣ ግን ካብቲ ሒዝናዮ ዘለና ክፍሊ ክወፅእ ስለ ዘይደሊ፣ ንስኻትኩም ብዛዕባ እዚ ኣጽንዑ። ኣብ መጽሓፍ ቅዱስና ተጻሒፉ ዘሎ ተኣምራት ኩሉ እንድሕር ብደቂቕ ኣጽኒዕናዮ፣ ተኣምራት ተሰምዩ ዘሎ ተኣምራት ንኽኸውን እቶም ሰባት ዓቢ ግደ ተጻዊቶም እዮም። ሓቂ ሓሶት ቅዱሳነይ። ቀዳማይ ብምእማን፣ ተራ ነይርዎም። ካልኣይ ድማ ነቲ ዝመጾም ንናይ እግዚኣብሔር ድምፂ ብምእዛዞም፣ ብምግባሮም ማለት እዩ። ብዛዕባ ፈውሲ ጥራይ ኣይኮነን ዝዛረብ ዘለኹ ቅዱሳነይ። ኣብ ኣገልግሎቶም ይኹን ኣብ ዝኾነ ነገር ኢድ እግዚኣብሔር ሪኦም ተለማሚዶም ዝሓልፉ ናይ እምነት ኣቦታትና ኩሎም እሙናትን እዙዛትን ብምዃኖም እዮም ህይወቶም ናይ ተኣምራት ህይወት ዝነበረ ቅዱሳን። ሽሕ ግዜ ንእግዚኣብሔር ንፈርሕ ንኹን፣ ነቲ እግዚኣብሔር ዝብለና ዘይንእዘዝ ዘይንገብሮ እንድሕር ኮይንና ኣብ ህይወትና ኢድ ጎይታ ተገሊጹ ኣይክንሪኦን ኢና። እነግረኩም ኣለኹ። ኢድ ጎይታ ክትርእዩ ትደልዩ ሰባት፣ ኢድ ጎይታ ክንርኢ ንደሊ ሰባት ብምእዛዝ ጥራይ ኢኻ። ኦቢዲየንስ ዘምጽኦ እዩ እቲ ኢድ ጎይታ ክንቀሳቐስ ኣብ ህይወትካ ዝገብሮ ምእዛዝ እዩ። ኣብርሃም ውፃእ ምስ ተባህለ ወፂኡ። በቃ ምእዛዝ ዘምጽኦ በረኸት ኣሎ። ከምኡ እንዲ ዝብል መጽሓፍ ቅዱስ ምሽ እሺ ብትሉ ብትታዘዙ እዩ ዝብል። በቃ ሕራይ ተትብሉ ተትእዘዙስ በቃ ናይ ምድሪ በረኸት ክትበልዑ ኢኹም ኢሉ። በቃ ኣብ ምእዛዝ እዩ ዘሎ በረኸት፣ ኣብ ምእዛዝ እዩ ዘሎ ተኣምራት። ኢየሱስ ክርስቶስ ጎይታ እዩ። ናይ ሎሚ መልእኽተይ እምበኣር ከምቲ ኩላሕና ንሰማማዓሉ እግዚኣብሔር ዝዛረበሎም መንገዲ ዝተፈላለዩ እዩ። ስለዚ እግዚኣብሔር ብዝደለዮ ይዛረበና፣ ንሕና ግን ነቲ ዝመፀ ድምፂ ግን ምላሽ ክንህብ ኣሎና። ካባና እግዚኣብሔር ዝደሊ ነቲ ዝሰማዕናዮ ድምፂ ምላሽ ምሃብ። ኣሜን። ቀርኔሌዎስ ብጉድ ትርኢት መልኣኽ ናብኡ ኣትዩ ነቲ ክገብሮ ዘሎ ነገር ነጊርዎ። ስራሕ እግዚኣብሔር ኣብዚ ተወዲኡ እዩ። ስምዑኒ ጽቡቅ ጌርኩም ክትጥቀሙ መታን፣ ክትጥቀሙ መታን። ቅዱሳን ኣሕዋተይ፣ ቀርኔሌዎስ መልኣኽ ተገሊጹ ነቲ ክገብሮ ዘለዎ ነገር ነጊርዎ። ስራሕ እግዚኣብሔር ኣብዚ ተወዲኡ እዩ። ነግረኩም ኣለኹ፣ እግዚኣብሔር ክትገብርዎ ዘለኩም ነገር እንድሕር ነጊርኩም ኣሎ፣ ስርሑ ተወዲኡ እዩ። ካብኡ ናትካ ምእዛዝ ካብኡ ናትካ ምስጓም እዩ። That's it። ብድሕሪኡ ዘሎ ስራሕ ናይ ቀርኔሌዎስ እዩ ቅዱሳን። ነቲ ዝመጾ ድምፂ ምላሽ ተሂቡ ኣብ ህይወቱ ተኣምራት ክርኢ እዩ። ኢድ እግዚኣብሔር ኣብ ህይወቱ ተገሊጹ ክርኢ እዩ። እንተ ዘይተኣዚዙ ድማ ኣብ ህይወቱ ምንም ዓይነት ለውጢ ኣይመጽን እዩ ቅዱሳን። ግብረ ሐዋርያት 10 ከይድኩም ክተንብብዎ ትኽእሉ ኢኹም። ኣለኹም ዶ ቅዱሳን? ሎሚስ ፖዝ ጌርኩም ኣለኹም። ንዓይ ተደቅሱን ኣለኹም ደቂስኩም። ሓደይ መልእኽተይ ቅዱሳነይ፣ እግዚኣብሔር ዝገብሮ ዝገብር ኣምላኽ እዩ። እግዚኣብሔር ዝበሎ ዝገብር ኣምላኽ እዩ። ንሕና ኸ ዝተባሃልና እንገብር ሰባት ይግበረና። ኣሜን። ናትኩም ኣጆኹም ብምጽሓፍ ተተገሊጹ ይኣኽለኒ ቅዱሳነይ። ምኽንያቱም ኣነ ኣብ ፑልፒት ኮይነ ይኮንኩን ዝሰብከኩም ዘለኹ፣ ኣብ ፓልቶክ ኮይነ ዝዛረብ ዘለኹ። ስለዚ እዚ ስክሪን ጠጠው እንድሕር ኢሉ ወይ ኣነ ጠጠው ኢለ ኣለኹ ወይ ስኻትኩም ጠጠው ኢልኩም ኣለኹ ማለት እዩ። ካብ ክልቴና ሓደስ ጠጠው ኢልና ኣለና ማለት እዩ። ብኸምኡ እየ 10 ግዜ ዝዛረበኩም ዘለኹ እምበር ሞራለይ ስለ ዝተተንከፈ ወይ ገለገለ ኣይኮንኩን። ኣጆኹም። ኣነ እታ ጉቡአይ ገይረ ምኻድ ጥራይ። ኢየሱስ ክርስቶስ ጎይታ እዩ። ስለዚ ቅዱሳነይ እንታይ እየ ዝብል ዘለኹ? ጎይታ ምስ ተዛረበና፣ ጎይታ ድምፁ ምስ ኣስማዓና፣ ጎይታ ነቲ ክንገብሮ ዝግባኣና ነገር ምስ ነገረና፣ ንሕና በቲ ዝመፀ ድምፂ ክንንቀሳቐስ ኣሎና። ከምቲ ቀርኔሌዎስ ዝገበሮ፣ ኪድ ንስምዖን ጴጥሮስ ኣፀውዓዮ ኢሉ መልእኽቲ፣ ትኽ ዝበለት መልእኽቲ ነጊርዎ። እቲ ቀርኔሌዎስ ድማ ዝተባህሎ ገይሩ ኣብ ህይወት ቀርኔሌዎስ፣ ኣብ ቤት ቀርኔሌዎስ ታሪክ ተለዊጡ። እግዚኣብሔር ይመስገን። ኣሜን። ስለዚ ንሕና ኸ ነቲ ዝተባሃልናዮ ነገር ጭብጥታት ከይሓተትና ከመይ ክኸውን እዩ፣ ከመይ ኢኻ ትገብሮ፣ ከመይ ጌርካ ኢኻ ተኣምራት ክትገብር ከይበልና ማለት እዩ። ነቲ ዝተባሃልናዮ ንግበር ቅዱሳን። እቲ ካልእ ነገር ናይ ጎይታ ስራሕ እዩ። ጸልየሉ ነዚ ሰብ እዚ እንተኢሉካ ጎይታ ከይድካ ምጽላይ ጥራይ። ስለምንታይ ኣነ ይጸሊ መሲልኩም ኣብ ፓልቶክ? ኣነ ንምንታይ ኣብ ኮማ ዝደቀሰ ኣይኮን? ንምንታይ ዝተፈላለየ ነገር እስራት ኣይከውን? ዝኾነ ይኹን ኣነ ጸልየ። ምፍዋስ ናይ ጎይታ እዩ። ናተይ ስራሕ ምጽላይ ጥራይ። ጎይታ ናባኻ የቕርቦ ኣለኹ። ኣነ እስኻ ከም ትፍውስ እየ ዝኣምን፣ ንስኻ ከም ተተንስእ እየ ዝኣምን፣ ንስኻ ፈዋሲ ኣምላኽ ምዃንካ፣ ተኣምራት ትገብር ኣምላኽ ምዃንካ እየ ዝፈልጥ ኢለ ይጽሊ። ብድሕሪኡ ዘሎ ስራሕ ናይ ጎይታ እዩ። ናተይ ስራሕ ኣይኮነን። ኣነ ፈዋሲ ኣይኮንኩን። መንፈስ ኣምላኽ እዩ ከይዱ ስርሑ ዝሰርሕ። ስለዚ ነቲ ንዓና ዝምልከት ንዓና፣ ነቲ ንጎይታ ዝምልከት ንጎይታ ንሕደገሉ እዩ እቲ መልእኽተይ። ኢየሱስ ክርስቶስ ጎይታ እዩ። ሓንሳብ ሓንሳብ ኣብ ስራሕ ጎይታ ኣቲና ኮይና ተኸኽ ንብል፣ ንጎይታ ተኸኽ ነብል፣ ንሕና ኸ ተኸኽ ንብል ማለት እዩ። እቲ ጎይታ ክሰርሖ ዝግብኦ ንዑ ሕደገሉ። እንታይ ገዲሽካ ሒጊግ ትብል? እቲ ስኻ ትገብሮ እሞ ግበር፣ ብድሕሪኡ ንዑ ሕደገሉ። እቲ ኣነ ክገብሮ ዘለኒ እሞ ይግበር፣ ብድሕሪኡ ናይ ጎይታ ስራሕ እዩ፣ ናተይ ስራሕ ኣይኮነን ቅዱሳነይ። ካብ 11 ክሳብ 13፣ ንሳቶም ከዓ ንሱ ህያው ምዃኑ ንዓኣውን ከም ተረኣየ ምስ ሰምዑ ኣይኣመኑን። ድሕሪ እዚ ንኽልተ ካባታቶም ካብ ሃገረ ሰብ ክኸዱ ከለዉ ኣብ መንገዲ ብኻልእ መልክዕ ተጋህደሎም። ንሳቶም ከዓ ከይዶም ነቶም ካልኦት ነገርዎም፣ ንዓኣቶምን ኣይኣመንዎም። ዘገርም እዩ። ዘገርም እዩ ቅዱሳነይ። በዓል ጴጥሮስ ወይ ድማ ንየሱስ ምስ ተንስአ ዘይረኣይዎ፣ ነቶም የሱስ ከም ተንስአ ዝረኣዩ ሰባት ፍጹም ክኣምንዎም ኣይከኣሉን። ከምቲ እቶም ካልኦት ሪኦም ዝኣመኑ፣ ንሳቶም እውን ነቲ ዝተንስአ የሱስ ክርእዩ ደልዮም። ኩሎም እቶም ሪኦም ዝኣመኑ፣ እቶም ምትንስኡ ሰሚዖም ዘይኣመኑ ሓደ እዮም ቅዱሳነይ። ርኢኻ ምእማንን ሰሚዕኻ ዘይምእማንን ፍልልይ እንታይ ሽሙ የለ፣ ፍልልይ የብሉን ቅዱሳን። ሓቀይ ዶ ቅዱሳነይ? ምሳይ ዶ ኣለኹም? ርኢኻ ምእማንን ሰሚዕኻ ዘይምእማንን ኩሉ ሓደ እዩ። ኩሉ ሓደ እዩ። ጭብጢ በቃ፣ ኣብ ቅድመይ ቢኬሪ ኣሎ። ቢኬሪ ምዃኑ በቃ ቢኬሪ እዩ ኢለካ ሒዝካ እንድሕር ኣሚንካዮ፣ ርኢኻ እንድሕር ኣሚንካዮ ወይ ማለት ምንም ፍልልይ የብሉን። ንዓይ ፍልልይ የብሉን። እቶም ሪኦም ዝኣመኑን እቲ ምትንስኡ ሰሚዖም ዘይኣመኑ ሲ፣ ፍልልይ የብሎምን እዩ ዝሪኦ። ፍልልዮም ኣይረኣየንን እዩ። ምክንያቱም እቶም ከም ዝተንስአ ዝምስክሩ ዘለዉ እውን ምስ ረኣዩ እዮም ኣሚኖም። እቶም ዝምስክሩ ዘለዉ ገዲፎሞ እኮ እዮም ንጎይታ ከይዶም ነይሮም። እዚኦም ሰብ ኤማሆሲ ገዲፎሞ እዮም ንጎይታ ከይዶም። ገዲፎሞ እኮ እዮም ከይዶም። በዓል ጴጥሮስ ይሕሹ ኸማን ኣብቲ ዝነበሮ ቦታ ዝጸንሑ። ስለዚ እቶም ንየሱስ ዘይረኣይዎ ደቀ መዛሙርቱን ካብቶም ካልኦት ዝፍለይ ነገር የብሎምን። ክሳዕ እዛ ሰዓት ኩሎም ናይ እምነት ሰባት ብእምነት ዝጓዓዙ ሰባት ኣይኮኑን ዘለዉ። ኩሎም ከም ዓለማውያን ሪኦም ዝኣምኑ እዮም። ኣይኮነን ድዩ? ዓለም እንታይ እያ ትብል? ዓለም ምርኣይ ምእማን እዩ ዝብል ጭርሖ እዩ ዘለዋ። ኣይ ቲንክ ናይ ኮካ ኮላ ማስታወቂያ ድዩ ናይ ገለ ማስታወቂያ እዩ። "Seeing is believing" ይብሉ። ምርኣይ ምእማን እዩ ዝብል ጭርሖ ኣለዋ ዓለም። ኣብ ህይወት ክርስትያናት እውን እዚ ነገር እዚ ኣትዩ ዘሎ። ብኸምኡ ኢኻ ጎይታ ተሸጊሩ ዘሎ ኣብ መንጎና ከይዓይ። መብዛሕትና ቅድም ኣርእየና ድሕሪኡ ክንጓዓዝ ኢና ንብል። ጎይታኻ ቅድም እመን ድሕሪኡ ክትርኢ ኢኻ እዩ ዝብለካ። ናይ ዓለማውያን ባህሪ እዩ ርኢኻ ምእማን፣ ንነግረኩም ኣለኹ። ዓለማውያን እዮም ክርእዩ ዝደልዩ። ጎይታ እንታይ ይብለካ? እመን ክትርኢ ኢኻ። ዓለም ድማ እንታይ ትብለካ? ምርኣይ ምእማን እዩ። ምስ ረኣኻ ኢኻ ትኣምን ዘለካ። That's why ንእግዚኣብሔር ፕሩፍ ግበረለይ ዝብሉኻ። ፕሩፍ ግበረለይ ይብሉኻ። ንሓደ ብላዕሊ ዘሎ ኣምላኽ ኣሎ ትብለኒ ሲ ፕሩፍ ግበረኒ። ኣይተሓዝ ኣይጭበጥ ገለ ብሉኻ። በቃ ፕሩፍ ግበረኒ፣ ሾው ሚ ይብሉኻ ማለት እዩ። ንስኻ ኻ ክተሪኦም ሒኽ ትብል። እንታይ ገዲሽካ ሒኽ ትብል? ርእዩ ዝኣምን ክርእዩ ሓደ መዓልቲ ብህይወቱ ግደፎ። ትነግሮ ትኸይድ፣ ክተሪኦ ክተረጋግጸሉ ኣየድልየካን እዩ። ባዕሉ እግዚኣብሔር ማንነቱ ዝገልጽ ኣምላኽ ኢየሱስ ክርስቶስ ጎይታ እዩ። ስለዚ ቅዱሳን ኣብ ህይወትና እንታይ ኢሉ ኢየሱስ ክርስቶስ መሲልኩም ክነግረኩም ክውስኸኩም ማለት እዩ። በቃ ድቃስ ከሊእኹም እንዲኹም በቃ ክውስኸኩም። ስምዑ፣ ኢየሱስ ክርስቶስ እንታይ ኢልዎ መሲልኩም? ዘማውን ሓጥኣን ወለዶ ትእምርትን ተኣምራትን ይደሊ ኢሉ። ስምዑ፣ ትእምርቲ ዝደሊ ሰብ ከምኡ እዩ። ጎይታ ከምዚ ኣቐሚጥዎ። እንታይ ኢሉ? ዘማውን ሓጥኣን ወለዶ ትእምርትን ተኣምራትን ይሓትት ኢሉ። እንታይ ተኣምራት ተርእየና ኢልዎ? ሾው ኣስ፣ ሾው ተረኺቡለይ ኣርእየና ክብሉ ጀሚሮም ማለት። እመን ክትርኢ፣ ክርስትያን ተኾንካ ተኣምን፣ ተኣምን ኢየሱስ ክርስቶስ ጎይታ እዩ። ቅድም ተኣምን ድሕሪት ትርኢ ማለት። እቶም ከይረኣዩ ዝኣምኑ ብፁዓን እዮም ኢሉ። እግዚኣብሔር ይመስገን። ንሕና ኢየሱስ ክርስቶስ ኣይረኣናዮን። ኣብ መጽሓፍ ቅዱስ ተጻሒፉልና ኢና ኣሚንናዮ። ምስ ኣመንናዮ ግን ሓቂ ምዃኑ ነስተማቕሮ ጀሚርና። ሪል ምዃኑ በቃ ታንጀብል ዝተሓዝ ዝጭበጥ ምዃኑ ኢየሱስ ክርስቶስ ፈሊጥና። ሕጂ ኣየሕፍረናን እዩ ክንዛረብ። ኢየሱስ ክርስቶስ ህያው እዩ ክንብል ኣየሕፍረናን እዩ። ምኽንያቱም ኣብ ህይወትና ህያው ኮይኑ ርኢናዮ ስለ ዝኾንና ማለት እዩ። ኢየሱስ ክርስቶስ ጎይታ እዩ። በዓል ዮሃንስ ዝዳሕሰስዎ፣ ዝረምሰስዎ፣ በዒንቶም ዝረኣይዎ እዮም መስኪሮም። ንሕና ግን በቃ በዓል ዮሃንስ ዘዘንተውልና ዛንታ ኣብ ኢድና ስለ ዝበጽሐ ደሓር ኣሚንናዮ። ነዚ ቃል እዚ ምስ ኣመንናዮ ደሓር እዚ ዝኣመንናዮ ነገር ሪል እንዳኾነ፣ ሓቂ እንዳኾነ ብህይወትና መጺኡ ማለት እዩ፣ ተገሊጹ። ሕጂ ንየሱስ ክርስቶስ ካብ ውሽጥና ማንም ክወስዶ ኣይክእልን እዩ። በቃ ኣሚንናዮ፣ ንየሱስ ክርስቶስ ሒዝናዮ፣ በቃ ምእንቱ ኸማን ንምሟት ድልዋት ኮይንና ማለት እዩ። ኢየሱስ ክርስቶስ ጎይታ እዩ። ነቲ ዘይረኣናዮ ኢየሱስ፣ ምእንታኻ ሞይቱ እዩ ኢሎም ዝነገሩና ኢየሱስ፣ ምእንታኻ ተሰቒሉ ኢሎም ዝነገሩና ኢየሱስ፣ ምእንቱ እዚ በቃ ህይወትና ንምሃብ፣ ህይወትና ንምውፋይ ድልዋት ኮይንና ማለት እዩ። ኣሜን። ድሕሪ እዚ ክልተ ካብኣታቶም ናብ ሃገረ ሰብ ክኸዱ ከለዉ ኣብ መንገዲ ብኻልእ መንገዲ ተጋህደሎም። ንሳቶም ከኣ ከይዶም ነቶም ካልኦት ነገርዎም፣ ንዓኣቶም ንኣያመኖም ይብለና። ነዚ ኣብ ቁጽሪ 12ን 13 ዘሎ ሓሳብ ኣብ ሉቃስ 24 ከይድና ክንንብቦ ከለና፣ እዞም ሕጂ ብዛዕባ ትንሳኤ ዝምስክሩ ዘለዉ ክልተ ሰባት እውን በዓል ማርያም የሱስ ተንሲኡ ኣሎ ኢለን ክምስክራ ከለዋ ካብቶም ዘይኣመኑ ጉጅለታት ነይሮም። ኣስተብሂልኩም ዶ ቅዱሳነይ? ኣስተብሂልኩም ዶ? እዞም ክልተ የሱስ እኮ ተንሲኡ ኢሎም በቃ ብትብዓት ዝምስክሩ ዘለዉ ሰባት ሲ ካብቶም ዘይኣመኑ፣ ከይኣመኑ በቃ ሞሊኦም ዘዝለቑ እዮም እዚኦም። ኮብሊሎም ነይሮም ካብ ናይ ጎይታ ካምፕ። ምኹብላል ትፈልጥዎ ዲኹም? እዞም ወተሃደራት ጥራይ ኢና ንፈልጥ። ካብቲ ካምፕ ናይ የሱስ ዝኾብለሉ እዮም እዚኦም። ትንሳኤ ሰሚዖም ዝኾብለሉ እዮም። ስምዑ። ኢየሱስ ጎይታ እዩ። ስለዚ ቅዱሳነይ፣ እዚኦም ካብ ዘይኣመኑ ጉጅለታት እዮም ነይሮም። የሱስ ባዕሉ ምስ ተገልጸሎም እዮም ኣሚኖም። ተመሊሶም ከኣ ነቶም ደቀ መዛሙርቲ ምትንሳኡ ዝመስከሩ። ከይድና ክነንብቦ እሞ ኣብ ሉቃስ 24 ሓደ ነገር ከትሕዘኩም ስለ ዝደለኹ እየ። እነሆ ኸኣ በታ መዓልቲ እቲኣ ክልተ ካባታቶም ካብ የሩሳሌም 60 ስታድዮስ ዝምርሓቓ ኤማሆስ ናብ እትበሃል ዓዲ ይኸዱ ነበሩ። ንሳቶም ከኣ በቲ ዝኾነ ኩሉ ነገር ንሓድሕዶም ይዘራረቡ ነበሩ። ኮነ ድማ ክዘራረቡን ክመራመሩን ከለዉ የሱስ ባዕሉ ቀሪቡ ምሳታቶም ከደ። ከየለለይዎ ግና የዒንቶም ተሰዊረን ነበራ። ንሱ ድማ፣ "እዚ እናኸድኩም እናጓሃይኩም ንሓድሕድኩም እተዘራርብዎ ዘለኹም ዘረባስ እንታይ እዩ?" በሎም። እቲ ሓደ ካብኦም ቀሊዮጳ ዝስሙ፣ "በዘን መዓልትታት እዚኣተን ነዚ ኣብ የሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻ ዶ ኣብኣ ጋሻ ኢኻ?" ኢሉ መለሰሉ። ንሱ ኸኣ፣ "እንታይ እዩ?" በሎም። ንሳቶም በልዎ፣ "እዚ ናይ ናዝራዊ ነገር ኣብ ቅድሚ ኣምላኽ ኮነ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢይ ዝነበረ ሰብኣይ፣ ሊቃውንቲ ካህናትን ዓበይትን ፍርድን ንሞት ኣሕሊፎም ከም ዝሃብዎን ከም ዝሰቐልዎን፣ ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ኔርና። ምስናይ እዚ ኩሉ ኸኣ እዚ ካብ ዝኸውን ሎሚ ሳልሳይ መዓልቲ እዩ። ስምዑኒ፣ እዚኣ ስምዑኒ፣ እዚኣ ክነግረኩም እየ ደልየ ቅዱሳን። ግናኸ ኢሉ፣ ግናኸ ካባታትና ኣንስቲ፣ ካባታትና፣ ካብ ጉጅለና፣ ካብ ማሕበርና ኣንስቲ ናብ መቓብር ኣንጊሐን ነበራ እሞ ኣስተንከራና ኢሉ። እዚኦም ትንሳኤ ኢየሱስ ሰሚዖም ዝኸዱ እዮም፣ ዝኾብለሉ እዮም ቅዱሳን። ስግኡ ምስ ሰኣና ኸኣ ህያው ምዃኑ ዝነገርወን ራእይ መላእኽቲ ከም ዝረኣያ መጺኤን ነገራና ኢሉ። ሰሚዖም እዮም። ካባና ገለ ሰባት ናብ መቓብር ከዱ፣ በዓል ፒተር ማለት እዩ። ከምቲ እተን ኣንስቲ ዝበልኦ ኮይኑ ረኸብኦ፣ ንዕኡ ግና ኣይረኣይዎን። ንሱ ድማ፣ ኣቱም ነቢያት ብተዛረቦ ኩሉ ንምእማን ልቦም ዝደንጎየ ዓያሹ፣ ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ኣይኮነን በሎን። ካብ ሙሴ ኩሉ ነቢያት ሒዙ ኸኣ እቲ ብዛዕባኡ ካብ ኩሉ ጽሑፋት ዘሎ ክትርጉመሎም ጀመረ። ናብቲ ዝኸድዎ ዘለዉ ዓዲ ምስ ቀረቡ ኸኣ ከም ዝሓልፍ መሰለ። ንሳቶም ግና መስዩ፣ ጸሓይ እውን ኣሪባ እያ እሞ ምሳና ሕደር ኢሎም ተጋደሎም። ከምዚ ንዓይ ሕጂ በቃ ተዛረበና ትብሉኒ ዘለኹም ማለት እዩ። በቃ ውሽጦም ረስን ስለ ዝነበረ፣ የራስኖም ስለ ዝነበረ፣ በቃ ይገልጸሎም ስለ ዝነበረ፣ ናብ ፍልጠት የምጽኦም ስለ ዝነበረ፣ በቃ ሕደር ኢሎም ሙሉ ለይቲ ምስኡ ከዕልሉ ክሓድሩ ማለት እዩ። ክብሪ ንጎይታ ይኹን። ንሱ ኸኣ ምሳታቶም ክሓድር ኣተወ። ኮነ ድማ ምሳታቶም ኣብ መኣዲ ምስ ተቐመጠ፣ እንጌራ ኣልዒሉ ባሪኹ ቆሪሱ ንሃቦም። ሽዑ የዒንቶም ተኸፍታ እሞ ኣላለይዎ ብለና። ኣሜን። ንሱ ግና ካባታቶም ተሰወረ። ንሓድሕዶም ከኣ እቲ ኣብ መኣዲ ክዛረበናን እተን ጽሑፋት ክትርጉመልናን ከሎ ዶ ግዳ ልብና ይነድድ ኣይነበረን ተባሃሉ። በታ ሰዓት እቲኣ ተላዒሎም ናብ የሩሳሌም ተመልሱ። ነቶም 11ን ነቶም ምሳታቶም ዘለውን ከኣ ተኣኪቦም ረኸብዎም። ንሳቶም ከኣ ጎይታ ብሓቂ ተንሲኡ፣ ንስምዖን እኳ ተራእይዎ በሉ። እቶም ካልኦት ድማ እቲ ኣብ መንገዲ ዝኾነ እንጌራ ምስ ቆረሰ ከኣ ከመይ ከም ዘላለይዎ ነገርዎ። እዚ ክዛረቡ ከለዉ ከኣ የሱስ ባዕሉ ኣብ ማእከሎም ደው ኢሉ፣ "ሰላም ንኣኻትኩም ይኹን" ኢሉ ነቶም ሪኦም ዝኣምኑ ኩላቶም ደቀ መዛሙርቲ ተራእይዎም ንብለኩም። ኢየሱስ ጎይታ እዩ። ኣብ ቁጽሪ 14 ከምዚ ይብል፣ ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንሲኡ ዝረኣይዎ ኣይኣመንዎን እሞ ስለቲ ዘይምእማኖም ትሪ ልቦም ከኣ ዘለፎም ይብለና። ከምቲ ደጋጊመ ዝብሎ ዘለኹ ኩሎም መምስ ረኣዮም ኣሚኖም። ሰብ ኤማሆስ እውን ልክዕ ከምተን ኣንስቲ ኢየሱስ ብሓቂ ተንሲኡ ኣሎ ክብልዎ እንከለዉ ከኣ ንዓቶም እውን ኣይኣመንዎን። ርኢኻ ምእማን የሱስ ዘደንቆ ነገር ኣይኮነን ቅዱሳን። ስለ ዝኾነ ከዓ ኢየሱስ ነቲ ዝሰምዖ ምስክርነት ብዘይ ምእማኖም ኣብ ቁፅሪ 14 ክዘልፎም ከሎ ንርኢ ማለት እዩ። ኣይ ጌስ ናይ መወዳእታ 15ን 16ን ተሪፈና ኣለዋ። በሎም ድማ ይብለና ኣብ ቁፅሪ 15፣ "ናብ ኩሉ ዓለም ኪዱ፣ ንብዘሎ ፍጥረት ከዓ ወንጌል ስበኹሉ። ዝኣመነን እተጠመቐን ክድሕን፣ እቲ ዘይኣመነ ግና እንታይ ክኸውን ኢሉ? ክኹነን እዩ" ኢሉ። በሎም ይብለና። መን እዩ እቲ በሃላይ? ኣዝዩ ኣገዳሲ ቅዱሳን። ኩሉ ግዜ ኢምፖርታንት ነገር እዩ። ኣነ ዘገድሰኒ መን እዩ ዝብል ዘሎ እዩ ዘገድሰኒ። ኣይኮነን ቅዱሳነይ? በሃላይ ኣዝዩ ኣዝዩ ኢምፖርታንት እዩ። ኢየሱስ ክርስቶስ ጎይታ እዩ። በሎም ይብለና። በሎም መን? ኢየሱስ። ኢየሱስ ኢልዎም። ኢየሱስ ነቶም ዝሓረዮም ቅድሚ ናብቲ ዝመጻሉ ምምላሱ ሓደ ዓቢ ዕዮ ክቦም ከሎ ኢና ንርኢ። ናብ ኩሉ ዓለም ኪዱ፣ ናብ ኩሉ ዓለም እትኸዱ ስለምንታይ እዩ? ንብዘሎ ፍጥረት ወንጌል ክትሰብኩ ኢሉ እቲ ናብ ዓለም መልኣኽዮም ቀንዲ ምኽንያት ንጹር ክገብረሎም ከሎ ንርኢ። እቲ ወንጌል ከዓ እንታይ እዩ? ብኢየሱስ ዝኣመነ እተጠመቐ ክድሕን እዩ። እዚ እቲ ወንጌል። እቲ ወንጌል እንታይ እዩ? ብኢየሱስ ዝኣመነ እተጠመቐን ክድሕን እዩ። እቲ ብኢየሱስ ዘይኣመነ ግና ክኹነን እዩ ዝብል ቴማ ዘለዎ እዩ ኢየሱስ ክርስቶስ ጎይታ እዩ። ነዚ ቃል እዚ ኣብ ማቴዎስ 28 ካብ 18 ክሳብ 20 ከይድና ክነንብቦ ከለና ከምዚ ይብል። ኢየሱስ ቀሪቡ ከምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመኩም ዝኣዘዝኩምኩም ኩሉ ክህልው ከዓ እናመሃርኩም ደቀ መዛሙርት ግበርዎም። እነሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ" ኢልዎም። ኢየሱስ ጎይታ እዩ። ኢየሱስ ሞይቱ ብምትንስኡ ማንነቱ ኣመስኪሩ እዩ። እቲ መድሓን ዓለም ምዃኑ ብዘይወላውል መንገዲ ተዛሪቡ ብምፍጻም ኣረጋጊጽዎ እዩ። ኢየሱስ እንታይ ኢሉ? "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ" ይብላ ኣሎ። ኢየሱስኩም እቲ ተምልኽዎ ኢየሱስ፣ 10 ግዜ ንጽውዖ ኢየሱስ፣ ኣብ ዝኾነ ጉዳይ፣ ኣብ ዝኾነ ነገር ንጽውዖ ኢየሱስ በዓል ስልጣን እዩ። ስለዚ ቅዱሳን ሎሚ ከም ክርስትያናት፣ ሎሚ ከም ሰዓብቲ ክርስቶስ ነዚ ስም እዚ ክንጽውዕ ከለና በዓል ስልጣን ምዃኑ ፈሊጥና ብስልጣን ክንጥቀመሉ ኣሎና። ኣሜን ዶ? ኢየሱስ እንታይ ኢሉ? "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ።" ኩሉ ስልጣን ናይ መን እዩ? ናይ ኣቦኻ እዩ እኮ። ኩሉ ስልጣን ናይቲ ተምልኾ ኢየሱስ እዩ። ሓፍተይ፣ ሓወይ፣ ስልጣን ናይቲ እነምልኾ ኢየሱስ እዩ። ክብሪ ንጎይታ ይኹን። ኩሉ ስልጣን ኣብ ኢዱ ሒዙ ኣሎ ኢየሱስ። ሕጂ ንሕና ደቂ ሰበ ስልጣን ኢና። ደቂ ሰበ ስልጣን ኢና። ኣቦና በዓል ስልጣን እዩ። ስለዚ ከም በዓል ስልጣን ክንመላለስ ኣለና ኣብዚ ምድሪ እዚ። ኢየሱስ ነዚ ዘረባ ሞይቱ ከይተንስአ ከሎ ኸማን ይብሎ ዝነበረ ዘረባ እዩ። ኣብዘን ናይ መጽሓፍ ቅዱሳት ክፍሊ ከይድና እንድሕር ዳኣ ርኢና፣ ምስቲ ኢየሱስ ሕጂ ድሕሪ ትንሳኤኡ ዝተዛረቦ ሓደ እዩ። ዋላ ማቴዎስ 11:27፣ ሉቃስ 10:22፣ ዮሃንስ 3:35፣ ዮሃንስ 13:3፣ ኤፌሶን 1 ካብ 20 ክሳብ 22፣ ቆሎሴ 1 ካብ 16 ክሳብ 19፣ ቆሎሴ 2:10ን ቀዳማይ ጴጥሮስ 3:22 ከይድና እንድሕር ኣንቢብና፣ ኢየሱስ ክርስቶስ ከይሞተ ከሎውን ድሕር ሞይቱ ምትንስኡን በዓል ስልጣን ምዃኑ ይዛረብ ነይሩ። ማቴዎስ 11:27 ከይድና ክነንብብ ከለና፣ "ካብ ኣቦይ ኩሉ ተዋሂቡኒ ኣሎ፣ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን፣ ነቦ ኸኣ ብጀካ ወዲ እቲ ወዲ ክገልጸሉ ዝፈቱን ዝፈልጥ የልቦን" ኢሉ። እንታይ ኢሉ? "ካብ ኣቦይ ኩሉ ተዋሂቡኒ" ኢሉ። በዓል ስልጣን ምዃኑ ኢየሱስ ክርስቶስ ከይሞተ ከሎ እውን ይዛረብ ነይሩ። ኣብ ሉቃስ 10:22 እውን "ኩሉ ካብ ኣቦይ ተዋሂቡኒ እዩ።" ኣሜን። ተመሳሳሊ ጥቕሲ እዩ። ዮሃንስ 3:35፣ ዮሃንስ 13:3 እውን ከምኡ ይብል፣ "ኣቦ ንወዲ የፍቅሮ እሞ ኩሉ ኣብ ኢዱ ሃቦ" ብለና። ኣሜን። ኣቦ ኩሉ ኣብ ኢዱ ሃቦ ብለና። ዌልካም ወርሽፕ ሓወይ፣ ጎይታ ይባርካ። የሱስ ከኣ ኣቦ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ድማ ከም ዝመጸ፣ ናብ ኣምላኽ ከም ዝኸይድ ፈሊጡ ይብለና። ኣሜን። ኣቦ ኦረዲ ንየሱስ ክርስቶስ ኩሉ ግዜእሉ እዩ። ክብሪ ንጎይታ ይኹን። ኣብ ኤፌሶን 1 ካብ 20 ክሳብ 22፣ እዚ ኩሉ ግዜ ተንብብዎን ሜዲቴት እትገብርዎ ቃል ይኹን። ናተይ እዚ ብጣዕሚ እየ ዝፈትዎ እዚ ጥቕሲ እዚ። ኣምላኽ ንክርስቶስ፣ ኤፌሶን 1 ካብ ቁጽሪ 20 ክሳብ 22፣ ኣምላኽ ንክርስቶስ፣ ስምዑ፣ ካብ ምዉታት ኣተንሲኡ እዩ ዝብለና። ስምዑኒ፣ ኣምላኽ ብዛዕባ ትንሳኤ ኢና ንዛረብ ዘለና። የሱስ ጎይታ እዩ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ። ስምዑ፣ thank you። ኣብ ልዕሊ ኩሉ ሹመትን ስልጣንን ሓይልን ጎይትነትን ዝስመ ዘበለ ስም ምስ ኣርዓሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንዓኻትኩም እንታይ ምዃኑ ክትፈልጥዎ ጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ይብለና። እዚ እቲ ኢየሱስና፣ እዚ እቲ ነምልኾ ኢየሱስ፣ እዚ እዩ 10 ግዜ ንጽውዖ ኢየሱስ። ክብሪ ንጎይታ ይኹን። ኣብ ቆሎሴ 1 ካብ 16 ክሳብ 19፣ ቆሎሴ 2:10 ከይድና እውን ተንቢብና ብተመሳሳሊ ከምኡ ንረክብ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጎይትነት፣ ሕልቅነት ወይስ ስልጣናት፣ ኩሉ ብኡ ተፈጢሩ ኣሎ እሞ፣ ኩሉ ብኡን ንዕኡን እዩ እተፈጥረ። ንሱ ኸኣ ቅድሚ ኩሉ እዩ፣ ኩሉ እውን ብኡ ቆይሙ ኣሎ። ንሱ ነቲ ስግኡ ድማ ርእሱ እዩ፣ ማለት ንማሕበር ብኹሉ ነገር ቀዳማይ ምእንቲ ክኸውንሲ፣ ንሱ መጀመርታ እዩ፣ ካብ ምዉታት እውን በኹሪ እዩ። ብዘሎ ምልኣት ኣብኡ ክሓድር ኣቦ ሰሚርዎ ኣሎ እሞ ይብለና። ቆሎሴ 2:10 እውን ንሱ ርእሲ ኩሉ ሕልቅነት ስልጣንን እዩ። ኣሜን። እቲ ተምልኾ ኣምላኽ፣ ንሱ ርእሲ ኩሉ ሕልቅነትን ስልጣንን እዩ። ኢየሱስ ክርስቶስ ጎይታ እዩ። ንስኻትኩምን ብኡ ተመሊእኹም ኣለኹም፣ ማለት ንስኻትኩምን ርእሲ ኢኹም። ኢየሱስ ክርስቶስ ጎይታ እዩ። ጎይታ ርእሲ ክገብረና ይጸውዐና። ክብሪ ንጎይታ ይኹን። ቀዳማይ ጴጥሮስ 3:22 እውን፣ ንሱ ድማ ናብ ሰማይ ኣሪጉ ኣብ የማን ኣምላኽ ኣሎ። ንዑ መላእኽትን ስልጣናትን ሓይልታትን ይግዝእዎ ኣሎ እዩ። ኩሉ ዝግዝኦ ኣምላኽ ኢና ነምልኽ። እዚ በዓል ስልጣን ሓላፊ ኩሉ ዝኾነ ኢየሱስ እዩ ምሳና ዘሎ። ንሱ እዩ ዋልታና፣ ጸግዕና፣ ንሱ እዩ ትውክልትና፣ ንሱ እዩ ኸኣ ኪዱ ኢሉ ዘእዝዝ ዘሎ። ኢየሱስ ክርስቶስ ጎይታ እዩ። መን ይዛረብ ኣሎ እዩ ኣገዳሲ። በዓል ስልጣን ኣንቶ እዩ፣ ህያብ ኣምላኽ ሓወይ ክነግረና ከሎ፣ እቶም ነቲ ሰብኣይ፣ ነቲ ጠንቋላይ ሰብኣይ ብእዝኑ ወጢጦም ናብ ቀበሌ ከምጽዎ ዝተኣዘዙ ካብ በዓል ስልጣን እዩ፣ ኣይኮነን ድዩ? በዓል ስልጣን እዩ ኣዚዝዎም። ንሳቶምን ልክዕ ከምቲ በዓል ስልጣን፣ ስልጣን ዘለዎም ሰባት እዩ። ኣታ እዚ ምስጢር ክነግረኩም፣ ኣታ ሓደ ሰብ ኣሎ ድዩ? ኢየሱስ ክርስቶስ ጎይታ። እዚ ምስጢር ክነግረኩም፣ ልክዕ ሓደ ሰብ፣ ሓደ ሓላፊ ንሓደ ኣብ ትሕቲኡ ዘሎ ስልጣን ክህቦ ከሎ፣ ማዕረ እቲ ሓላፊ እቲ ስልጣኑ፣ ቅዱሳነይ። ሰሚዕኹም ኣለኹም ቅዱሳን? ይርድኦኩም ደሎ? ከመይ ገይረ እሞ ከረድኣኩም ኣቱም ቅዱሳነይ? ከምቲ ኣንቶይ ሲምፕል እቲ ህያብ ኣምላኽ ዘረድኣና፣ እቶም ክልተ ሚሊሻ ዋላ ንበሎም፣ ካብ ቀበሌ ወይ ድማ ካብቲ ሊቀ መንበር ስልጣን ሒዞም ክመፁ ከለዉ፣ በቲ ናይ ሊቀ መንበር ስልጣን እዮም ነቲ ሰብ ኣሬስት ዝገብርዎ፣ ዝሕዝዎ። ሒዝኩምኒ ዘለኹም ቅዱሳነይ? የሱስ ክርስቶስ ኪዱ ክብሎም ከሎ፣ ኩሉ ስልጣኑ ሂቡ እዩ ዝሰዶም ዘሎ። ኢየሱስ ክርስቶስ ጎይታ እዩ። ኣታ፣ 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 ኣሜን፣ ኣሜን፣ ኣሜን። መንፈሰይሲ በቃ እዚ ነገር እዚ ተረዲእዎ ኣሎ። ክብሪ ንጎይታ ይኹን። ኣታ በዓል ስልጣን እዩ ኪዱ ዝብል ዘሎ። ኣንታ ውረስ ዝብለካ ዘሎ በዓል ስልጣን እዩ። ኣንታ እቲ በዓል ስልጣን ኩሉ ትሕቲ እግሩ ዝተገዝኣሉ፣ ኩሉ እንታይ ኢሉሲ፣ ንዕኡ መላእኽቲ፣ ስልጣናትን ሓይልታትን ይግዝእዎ ኣለዉ ኢሉ። እዚ እኮ እዩ ኣዚዙ ኪዱ ኢሉ፣ ንፍጥረት ኩሉ ወንጌል ስበኹ ኢሉ ዝኣዘዘ በዓል ስልጣን ኢየሱስ እዩ። እሶም ከ እቲ በዓል ስልጣን ዝበሎም ከምኡ ስልጣኑ ሂቡ ስለ ዝሰደዶም፣ ማዕረጉ ሂቡ ስለ ዝሰደዶም ከ እቲ ዝሰርሕዎ ስራሕ ከ ርኢና ማለት እዩ። ኢየሱስ ክርስቶስ ጎይታ እዩ። እዚ ሰኣን ምፍላጥና እዩ ኣብ ህይወትና ኮነ ኣብ ኣገልግሎትና ተኣምራት ናይ ኢየሱስ ክርስቶስ ዘይንለማመድ ዘለና። ኣይ ሆፕ ሎም መዓልቲ ሓደ ሰብ ነዚ ሓዊ ሒዙ ኸይድ ኸውን ኢለ ይኣምን ማለት እዩ። እቲ ኺዱ ዝብል ዘሎ መን እዩ? ናይ ኩሉ ሓላፊ ዝኾነ ኢየሱስ። ስለዚ ንሕና ነዚ ድምፂ ሰሚዕና ነቲ ክንገብሮ ዘለና ነገር ክንገብር ኣሎና። ኪዱ መሃሩ ኣጥምቑ ደቀ መዛሙርቲ ግበሩ። ኢየሱስ ኪዱ ክብሎም ከሎ ሱቕ ኢሉ ይኮነን ኪዱ ኢልዎም። ኪዱ ክብሎም ከሎ ኩሉ ስልጣን ከም ዝተዋህቦ ነጊሩ፣ ከም በዓል ስልጣን ብስልጣን ስልጣን ሂቡ እዩ ሰዲድዎም ቅዱሳን። እቲ 16 ቁፅሪ ትርእይዎ ስልጣን እዩ። ስልጣን ኢየሱስ ክርስቶስ ጎይታ እዩ። ነቶም ዝኣመኑ እዚ ዝስዕብ ተኣምራት ክስዕቦም እዩ ዝብል ዘሎ እቲ ኣውቶሪቲ እቲ ስልጣን ስለ ዝስዕቦም እዩ ቅዱሳነይ። ኢየሱስ ዝለኣኾም ሰባት ጥራይ እዮም። ኢየሱስ ዝለኣኾም ጥራይ ሂዶም ኣይኮኑን ዝለኣኹ፣ መልእኽቲ ሂዞም እዮም ዝኸዱ። ንሕና እውን ክንከይድ ከለና እቲ በዓል ስልጣን ኢየሱስ ጎኒ ጎንና ይከይድ ከም ዘሎ እንዳፈለጥና ክኸውን ኣለዎ። ኢየሱስ ኪዱ ክብለና ብርእሱ ተኣማሚኑ እዩ። ኣሜን። ኣብ መንጎ ከም ዘይገድፈና ቃል ኣትዩና እዩ። ስለዚ ክንከይድ ኣሎና፣ እንተዘይከድና ሓንቲ ክነስልጥ ኣይንኽእል ኢና። እግዚኣብሔር ካብ በዓትና ክንወፅእ ይደሊ ኣሎ። ኣሜን ዶ? ኣታ ካብ በዓቱ ክወፅእ ዝደሊ ኣሜን ይበል። እግዚኣብሔር ካብ በዓቲ ይወፅእ ኣሎ። ንስኻ እኮ ባይብል ስታዲ ትፅበይ ትህሉ። እግዚኣብሔር መልእኽቲ የመሓላልፍ ኣሎ። ክብሪ ንጎይታ ይኹን። ቤተ ክርስቲያን ናይ ክርስቲያን በዓቲ ኮይና ኣላ። ሓቂ ዶ ሓሶት ቅዱሳን? ቤተ ክርስቲያን ናይ ቅዱሳን በዓቲ ኮይና ኣላ፣ መሕብኢት ኮይና ኣላ። ጻውዒትና ንሱ ይኮነን። ጻውዒትና ክንከይድ ነቲ ኣብ ጸልማት ዝነብር ዘሎ፣ ነቲ ብዝተፈላለዩ ወልፍታት ተታሒዙ ዘሎ ሓራ ክንገብር እዩ። እዚ ጻውዒትና። ነቶም ብሞት ጎደና ዝመላለሱ፣ ነቶም ኣንፈቶም ስሒቶም ዘለዉ፣ ሰይጣን ባርያ ገይርዎም ዘሎ መንዚዕና ክነውፅኦም እዩ ጻውዒትና። እቲ ቅብኣት ኣብ ልዕሌና ዘሎ ነዚ ክገብር ዝከኣሎ ቅብኣት እዩ። ኢየሱስ ክርስቶስ ጎይታ እዩ። ወንጌል ክንነግር ኩላሕና ቅቡኣት ኢና። ምኽንያቱም ኣባና ኮይኑ ዝዓይ እቲ ቅቡእ መንፈስ ቅዱስ እዩ። እቲ ተኣምራት ዝገብር ባዕሉ እግዚኣብሔር ብመንፈሱ ገይሩ እዩ። እግዚኣብሔር ሽሙ ይባረክ። ስለዚ ንሕና ነቲ ተልእኾ ናይ ኢየሱስ ተቐቢልና ክንትግብሮ እምበር ናይቲ ስራሕ ወናኒስ እግዚኣብሔር ባዕሉ እዩ። ንሕና ተግበርቲ እቲ ቃሉ ጥራይ ኢና። ኪዱ ተባሂልና ኣለና ክንከይድና፣ ንገሩ ተባሂልና ኣለና ክንነግር ኣለና። That's it። ኣነ ይነግረኩም ኣለኹ፣ ኢየሱስ የድሕን እዩ። ኢየሱስ መንገድን ሓቅን ህይወትን ንምባል እቲ ዝደሓንካሉ ስም ኢየሱስ ዝተቐበልካዮ መንፈስ እኹል እዩ። ሓንትስ ምስ ቃል ኣምላኽ ግዜ ነሕልፍ። ቃል ኣምላኽ ብምልኣት ይሃልወና። መታን ንዝሓቱና መልሲ መታን ክንህብ መታን ማለት እዩ። እምበር ጎይታ እዩ ዘድሕን። ጎይታ እዩ ነቲ ስራሕ ዝኣዮ። ንሕና ግን መተዓየይቱ ኢና። ኢየሱስ ክርስቶስ ጎይታ እዩ። ኣሜን። ኣብዚ ኸማን ንደቀ መዛሙርቱ ብዛዕባ ንኹሉ ፍጥረት ክምስክሩ ክሰዶም ከሎ ንርኢ። ምኻድ ማለት እንታይ ማለት እዩ? ካብቲ ዝነበርካዮ ስፍራ ናብ ካልእ ምንቅስቓስ ማለት እዩ። ኪዱ ማለት ካብቲ ናትካ ዓንኬል ወፃእ እሞ ንኻልኦት ወንጌል ንገር ማለት እዩ። ነቲ ወንጌል ንምስክርነትካ ምስ ተቐበሉ ድማ ብድሕሪኡ ሰዓብቲ ክርስቶስ ንገብሮም። እዚ ናይ ኢየሱስ ክርስቶስ መልእኽቲ ቅዱሳን እዩ። ደቀ መዛሙርቲ ግበርዎም ክብል ከሎ እንታይ ማለት እዩ? ንዓይ ዝመስሉ ግበርዎም ማለት እዩ። ንትምህርተይ ነቲ ዝተምሃርዎ ዝእዘዙ ዝገብሩ ግበርዎ ማለት እዩ። መጀመርታ ናብዚ ስራሕ ቅድሚ ምውፋርና ንነፍስና ምፍታሽ ኣዝዩ ኣገዳሲ እዩ። ብኹሉ ነገርና ንኢየሱስ ዘይንመስል ተኾይንና ንሕና ባዕልና እውን ደቀ መዝሙር እንተዘይኮይንና እንተዘይተዛረብና ይምረጽ። ንሕና ደቀ መዛሙርቲ ናይ ኢየሱስ ምዃንና ርግጸኛታት ድር ዘይኮንና ኣፍና እንተዘይከፈትና ይምረጽ። መጀመርታ ህይወትና እንተ ኣተዓራረና ይምረጽ። ምኽንያቱም ስራሕ ጎይታ መታን ካይነበላሹ ማለት ህይወትና ክምስክር ክኽእል ኣለዎ። ንዓኻ ዘይጠቐመካ ኢየሱስ ንኻልኦት ይጠቅም ኢልካ ክትዛረብ ኣይትኽእልን ኢኻ። ኣሜን። ንስኻ እንድሕር ህይወትካ ተቐይሩ ኣሎ፣ ቅዩር ዝተቐየረ ህይወት፣ ዝተቐየረ ካራክተር እሞ ዲስፕለይ ንግበር፣ ነንጸባርቕ እሞ ሽዑ ክንምስክር ብቑዓት ንኸውን ማለት እዩ። የሱስ ነቶም ኣይሁድ ከይዶም ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቑ ዝኣዘዝኩኹም ኩሉ ክህልዉ እናመሃርኩም ደቀ መዛሙርቲ ግበርዎም ክብሎም ከሎ ንርኢ። መንግስቲ እግዚኣብሔር ዘለዓለማዊትን ዓለም ለካዊትን እያ። ኣሜን። ማለት ካብ ኩሉ ዓይነት ዘርኢ ዘለዋ እያ። እዚ ኣጀንዳ ናይ እግዚኣብሔር ካብ ጥንቲ ዝነበረ እዩ። ትንቢት ዳንኤል 7:14 ነንብብ ኮልና እንታይ ይብለና? ኩላቶም ኣህዛብ ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዕኡ ተዋህቦ። ግዝኣቱ ዘይሓልፍ ዘላለማዊ ግዝኣት እዩ፣ መንግስቱ እውን ከቶ ኣይክትጠፍእን እያ ይብል። ኣሜን። ኩላቶም ኣህዛብ ወገናት ቋንቋታት ከገልግልዎስ ይብል። ኣሜን። ክብሪ ንጎይታ ይኹን። እዚ እቲ ኢየሱስ ናቱም ሰባት፣ ኢየሱስ ክርስቶስ ጎይታ እዩ። ግዝኣትን ክብርን መንግስቱ ንኢየሱስ እዩ ተዋሂቡ። ግዝኣቱ ድማ እንታይ እያ? ዘይትሓልፍ ዘለዓለማዊት ግዝኣት እያ። መንግስቱ እውን ከቶ ዘይትጠፍእ። ኣታ ከምዚ ዓይነት መንግስቲ እዩ ዘለና። ኣታ ከም ወዲ መንግስቲ ተመላለስ፣ ከም ደቂ መንግስቲ ንመላለስ። ኢየሱስ ክርስቶስ ጎይታ እዩ። ከም ሓደ ናይ ቸርች ኣባል ኣይትመላለስ። ከም ሓደ ኣባል ናይ መንግስቲ ከም ምዃንካ ፈሊጥካ ከም ደቂ መንግስቲ ንመላለስ። ኢየሱስ ክርስቶስ ጎይታ እዩ። መንግስቲ እያ ትጽበየና ዘላ። ኢየሱስ ክርስቶስ መንግስቲ እያ ኣዳልዩልና ዘሎ። ክብሪ ንጎይታ ይኹን። ዕላማ ናይ ቤተ ክርስቲያን ኣብ ዘመንና ክኸውን ዝግብኦ እምበኣር ወንጌል ምንጋር እዩ። ደቀ መዛሙርቲ ኢየሱስ ምብዛሕ እዩ። እቲ ወንጌልና ድማ ንኹሉ እዩ ክኸውን ዘለዎ። እግዚኣብሔር ኣብቲ ዘለናዮ ስፍራ ከቐምጠና ከሎ ስቕ ኢሉ ኣይኮነን፣ ብዘይ ኣጀንዳ ኣይኮነን። ስለዚ ነቲ ጎይታ ኣዳልዩልና ዘሎ መድረኽ ንጠቀመሉ። ኣብ ኖርዌይ ዘለኻ፣ ኣብ ኖርዌይ ክትቅመጥ ዝገበረካ፣ ኣብ ኖርዌይ ክትቅመጥ ዝገበረኪ፣ ቋንቋ ናይ ኖርዌይ ክትዛረቢ፣ ቋንቋ ናይ ኖርዌይ ክትዛረብ፣ ቋንቋ ናይ ግሪክ ክትዛረብ ዝገብረካ፣ እንግሊሽ ክትዛረብ ዝገብረካ፣ ኣብ ዘዘለናዮ ስዊድሽ ክትዛረብ ዝገብረካ፣ ማታን ነቶም ጥፉኣት ስዊድሻውያን ክትረክብ እዩ። ኢየሱስ ክርስቶስ ጎይታ እዩ። ኣሜን። መድረኽ ተኸፊቱልካ ኣሎ። ተዛረብ በታ ዘለካ ቋንቋ። እግዚኣብሔር ብዘይ ምኽንያት ኣብቲ ዓዲ ኣየቐመጠካን። እዞም ሰባት ስምዑኒ፣ ብጣዕሚ ልበይ ትንከፍ ነይሩ። እዞም ጸዓዱሲ ስዊድሻውያን ይኹኑ ኖርዌዥያን ይኹን ካናድያን ይኹን ኣሜሪካውያን ሲ ሚሽነሪታት ዶ ናብ ዓድና ይሰዱ ነይሮም? ይሰዱ ነይሮም ዶ ኣይሰዱን? ቅዱሳን፣ ወንጌል ከመይ ኢሉ በጺሑ ኣባና? ስምዑ፣ ቋንቋ ዘይፈልጡ ከለዉ እዮም ሚሽነሪታት ኮይኖም ዝኸዱ። ቋንቋ ኣብ ዓድኻ እዮም ተማሂሮሞ። ቋንቋ ኣብ ዓድኺ እዮም ተማሂሮሞ። ንስኻ ኸ ኣብ ዓዶም ቋንቋ ተማሂርካ ኣለኻ። መሊስካ ነቲ ዝሃቡኻ ወንጌል ክንህቦም ኣለና። ኢየሱስ ክርስቶስ ጎይታ እዩ። ዕላማ ናይ ቤተ ክርስቲያን ኣብ ዘመንና ክኸውን ዝግብኦ እምበኣር እዚ እዩ። ወንጌል ምንጋር፣ ወንጌል፣ ወንጌል ንኹሉ፣ ወንጌል ንኹሉ። ናይ የሱስ ክርስቶስ ኣጀንዳ ንኹሉ እዩ። ንኤርትራዊ፣ ንኢትዮጵያዊ ገለ ኣይብልን፣ ንኹሉ እዩ ዝብል። ናይ ነፍሲ ወከፍና ስራሕ ክኸውን ዘለዎ ንየሱስ ምምሳል እዩ። ንሕና ንየሱስ ንመስል እንድሕር ኮይንና፣ እቶም እንምስክረሎም ኩሎም ድማ ንየሱስ ክመስሉ እዮም። ኣሜን ዶ? መብዛሕትኤና ንዓና ክመስሉ ኢና ንደሊ። ማንም ንማንም ክመስል ኣይተፈጥረን። ኩላሕና ንየሱስ ክንመስል ኢና ኣቦ ኣቐዲሙ ዝመደቦ። ስለዚ ኩላሕና ብኹሉ ነገርና ንየሱስ ክንመስል እዩ ዘሎና። ነቶም መስኪርና እነምጾም ድማ ንየሱስ ክመስሉ ዝመስልሉ መንገዲ ኢና ክንምህሮም ዘለና። ኣሜን ዶ? የሱስ ንደቀ መዛሙርቱ ሓንቲ ቃል እዩ ኢልዎም። ሎሚ እውን ንዓይ ንኣኻትኩምን እዚ እዩ ደጊሙ ዝዛረበና። ሎሚ እውን ናይዚ ዘመን እዚ ኣገልገልቲ የሱስ ክርስቶስ ዝብለና ሓንትን ሓንትን እያ። እንታይ እዩ ዝብለና መሲልኩም? ዝኣዘዝኩኹም ኩሉ ክህልው ኸኣ እናመሃርኩም ደቀ መዛሙርቲ ግበርዎ። ደቀ መዛሙርቲ ግበርዎም። ዝኣዘዝኩኹም፣ ዝኣዘዞ ጎይታ ኣሎ። በቃ ናይ ጎይታ፣ ጎይታ ዝበለና፣ እግዚኣብሔር ዝበለና ክንገብር፣ የሱስ ዝበለና ክንገብር፣ ቃል ኣምላኽ ዝብለና ክንገብር እግዚኣብሔር ይደግፈና። ኣሜን። የሱስ እንታይ ኢሉ ቃል ኣትዩልና ኣሎ? ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉና ኣሎ። ኣሜን። ነዚ ቃል ክተንብብ ኮላኻ እንታይ ከም ዝስማዓኩም ኣይፈልጥን እየ፣ ነዚ ቃል ክተንብቡ ከለኹም። ኣነ ግን ነዚ ቃል እዚ ከንብብ ከለኹ ኣዝየ ዝሕጎስ፣ ኣዝየ ድማ ተስፋ ይሕደስ። ኣሜን። ካብዚ ዓቢ ተስፋ እንታይ ኣሎ? ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻ ኣለኹ ዝበለኒ ጎይታ ኩሉ መዓልቲ ምሳይ ኣሎ። ኢየሱስ ክርስቶስ ጎይታ እዩ። ትርጉም ናይዛ ቃል እዚኣ ክነግረኩም ቅዱሳን። የሱስ እንታይ ኢሉ? ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ኢሉ፣ ምሳኻ ኢሉ። መዓስ መዓስ? ኩሉ መዓልቲ። ኣሜን። እዚ ማለት እንታይ ማለት መሲልኩም? ክሳዕ ትንፋስካ ወፂያ ናብ ፈጣሪኣ ትምለስ፣ ወይ እውን የሱስ ብኽብሪ ደመና ምስ መላእኽቱ ተዓጂቡ ክሳብ ዝመጽእ፣ የሱስ ኩሉ መዓልቲ ምሳይ፣ ምሳኻ፣ ምሳኺ ኣሎ ማለት እዩ። ኣሜን ዶ? ኣንታ ነዚ ኣሜን ኣይትብሉን? እቲ ኣይሓድገካን ኣይጥንጥነካን ዝበለካ ኣምላኽ ፈጺሙ ኣይክሓድገካን ኣይክሓድገክን፣ ሓዲጉና ኣይፈልጥን እዩ። ንሱ ብቓሉ እሙን እዩ። ንኽሓድገና እውን ኣጀንዳ የብሉን፣ ሓሳቡ ክቕይሩን ፕላን የብሉን። ኢየሱስ ጎይታ እዩ። ኣበይ ኣሎኻ ዝብል ሕቶ ሕደግዎ ሕጂ። ምኽንያቱም ጎይታ ሰብ ኣይኮነን ክሕሱ፣ ወዲ ሰብ ድማ ኣይኮነን ክጠዓስ። ምሳኻትኩም ኣለኹ እንድሕር ደኣ ኢሉ፣ ይፈለጠና ኣይፈለጠና፣ የሱስ ምሳና ኣሎ። ብስምዒት ምኻድ ሎሚ ጠጠው ነብል ቅዱሳን። በቃ ጎይታስ ምሳና ኣሎ። ኢየሱስ ክርስቶስ ጎይታ እዩ። ንእመኖ ነቲ ቃሉ። የሱስ ተመስገን ምሳይ ስለ ዘሎኻ፣ ነዚ ፍልጠት ስለ ዝለገስካለይ ድማ የመስግነካ ኣለኹ እናበልና፣ በቃ እናመስገናዮ ንንበር። ኢየሱስ ክርስቶስ ጎይታ እዩ። እቲ ኩሉ መዓልቲ ትብል ቃል ኣስምሩላ። ምኽንያቱም ትርጉሙ ዓቢ ስለ ዝኾነ፣ ክሳብ ኣብ ምድሪ ዘሎና ጎይታ ምሳና ኣሎ። ኣሜን። ጎይታ ብመንፈሱ ምሳና ኣሎ። ኢየሱስ ክርስቶስ ጎይታ እዩ። ኣብ ማርቆስ 16:20 ናይ መወዳእታ፣ ነቶም ዝኣመኑ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም፣ ብሓድሽ ልሳን ከኣ ክዛረቡ እዮም፣ ኣትማን ክሕዙ እዮም፣ ዝቐትል ተሰተዩ ከኣ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም ክሓውዩ እዮም። ጎይታና የሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ። ነቶም እንታይ ኢሉ? ዝኣመኑ እውን እዚ ተኣምራት እዚ ክስዕቦም ኢሉ። ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም፣ ዝቐትል ተሰተዩ ከኣ ከቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ እዮም፣ ንሳቶም እውን ክሓውዩ እዮም። የሱስ እዚ ኢሉ ምስ ወድአ ናብቲ ዝመጻሉ ስፍራ ኣሪጉ፣ ኣብቲ ዝተዳለወሉ ስፍራ ድማ ኣብ የማን ኣምላኽ ተቐሚጡ። ክብሪ ንጎይታ ይኹን። ኣሜን። ንሳቶም ድማ ወፂኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምር የጽንዖ ነበረ ብለና። ንሳቶም እቶም ዝኣመኑ ማለት እዩ። እቶም ዝኣመኑ ወፂኦም ኣብ ኩሉ ሰበኹ ዝተባህልዎ ገበሩ ማለት እዩ። ንሳቶም ክብለና ከሎ እቶም ዝኣመኑ ወፂኦም ኣብ ኩሉ ሰበኹ ክብለና ከሎ ድማ ዝተባህልዎ ገይሮም ማለት እዩ። ነቲ ጎይታ ዝኣዘዞም ክገብሩ ምስ ጀመሩ፣ ነቲ ጎይታ ዝበሎም ክገብሩ ምስ ጀመሩ፣ ጎይታ ኸ ከም ቃሉ ምስኦም ኮይኑ ይገብር ነይሩ። ነቲ ቃል እውን ማለት ነቲ ካብ ኣፎም ዝወፅእ ናይ ሓቂ ቃል ድማ ብዝስዕብ ተኣምራት የጽንዖ ነበረ። መን እዩ ብዝስዕብ ተኣምራት ቃል ዘሰንዮ ዝነበረ እንድሕር ኢልና፣ ጎይታናን መድሓኒናን ኢየሱስ ክርስቶስ እዩ። ቅዱሳነይ፣ ነቲ ካብ ኣፎም ዝወፅእ ቃል ብዝስዕብ ተኣምራት የጽንዖ ነይሩ። ክብሪ ንጎይታ ይኹን። ካብዚ ክፍሊ ንመሃሮ እንታይ እዩ? ኢድ ጎይታ ኣብ ህይወትና ዝግለጽ ነቲ ዝተባሃልናዮ ነገር ምስ እንገብር፣ ምስ እንእዘዝ ጥራይ እዩ። ቅዱሳን፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ይብለና። እዚ እንታይ ማለት እዩ? የሱስ ምስኦም ኮይኑ ኣብ ኩሉ ምስኦም ይዓይ ማለት እዩ። ቅዱሳን፣ ሹር፣ ኣሜን። ከምቲ ኣብ መጽሓፍ፣ ኣብ ቀዳማይ ጴጥሮስ 3:9፣ ንሕና መዓየይቲ ኣምላኽ ኢና እሞ ንስኻትኩም ግራት ኣምላኽ ኢኹም፣ ህንጻ ኣምላኽ ኢኹም ይብለና። መዓየይቲ ማለት ብሓንሳብ ኮይንና ብሓደ ንሓደ ዕላማ ንሰርሕ ማለት እዩ። ኣብዚ ጎይታ ምስኦም ብሓደ ኮይኑ ይሰርሕ ነይሩ። እግዚኣብሔር ሽሙ ይባረክ። ኣብ ዮሃንስ 15 ካብ 4 ክሳብ 5 ከምዚ ዝብል ቃል ኣሎ። እዚኣ ናይ መጠቓለሊት ቃል እየ ዝነግረኩም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይከኣሎ፣ ንስኻትኩምን ኣባይ እንተዘይጸናዕኹም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ኢሉ። ኣብዚ ሓደ ኣገዳሲ ነጥቢ ከመሓላልፍ እደሊ ማለት እዩ ቅዱሳን። እቲ ጉንዲ ብዘይ እቲ ጨንፈር ክነብር ይኽእል እዩ። ሕራይ ዶ ቅዱሳን? ጎይታ ብዘይ ብኣና ክነብር ይኽእል እዩ። ኣነ ንስኻትኩምን ግን ብዘይ ጎይታ ክንነብር ኣይንኽእልን ኢና። እቲ ጨንፈር ብዘይ እቲ ጉንዲ ግን ክነብር ይኽእል እዩ። ምኽንያቱም እቲ ጨንፈር እዩ ኣብቲ ጉንዲ ተጸጊዑ ነቲ ካብቲ ጉንዲ ክረኽቦ ዝግባእ ነገር ዝረክብ እምበር፣ እቲ ጉንዲ ይኮነን ካብቲ ጨንፈር ዝወስድ። ስለዚ እዚ ነገር እዚ ይረዳኣና። ጎይታ ብዘይ ብኣና ክነብር ይኽእል እዩ። ኣነ ንስኻትኩምን ግና ብዘይ ጎይታ ክንነብር ኣይንኽእልና፣ ምንም ድማ ብዘይ ብኡ ክንገብርን ክነስልጥን ኣይንኽእልና። ስለዚ እቲ ዘለና ኣማራጺ እንታይ እዩ? ምስ ጎይታ እንታይ ምግባር? ምጥባቕ። ኣሜን ዶ ቅዱሳነይ? ክነስልጥ እንድሕር ኮይንና ኣብቲ ጉንዲ ምጥባቕ፣ እግዚኣብሔር ይመስገን። ካብቲ ጉንዲ ዘይምፍላይ፣ ካብቲ ምንጪ ኩሉ ዝኾነ ጎይታ ዘይምፍላይ፣ ምስኡ ኮይንካ ምግባር፣ ዝበለካ ጥራይ ምግባር፣ ዝኣዘዘካ ጥራይ ምፍጻም። እዚ እንድሕር ተረዲእና ጥራይ እዩ ሙሉእ ብሙሉእ ኣብ ጎይታ ክንውከል ንኽእል። ኩላሕና እዚ ነገር እዚ ይረድኣና፣ ጎይታ እዩ ምሳና ኮይኑ ዝገብር ማለት፣ ከምቲ ክንብሎ ዝጸናሕና፣ ከምቲ ኢየሱስ ዝበለና፣ ብዘይ ኢየሱስ ምንም ክንገብር ኣይንኽእልና። እንድሕር ገለ ጌርና ንሕና ዘይኮንና፣ ጎይታ እዩ ብኣና ገይሩ ዝገብር። ነዚ እንድሕር ፈሊጥና፣ ንጎይታ እቲ ዝግብኦ ክብሪ ክንህብ ንጅምር ማለት እዩ። ክብሪ ክንህብ ምስ ጀመርና ኸኣ፣ ጎይታ ድማ መመሊሱ ክጥቀመልና ይጅምር ማለት እዩ። ናብቲ ናይ ሎሚ መጽናዕትና ክንምለስ ኮንና፣ እቲ ቃል ባዕሉ ዘመሓላልፎ ዓቢ መልእኽቲ ኣሎ። እንታይ ኢሉ? ንሳቶም ድማ ወጺኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ ነበረ ብለና። ጎይታ ምሳታቶም ዝገብር ዝነበረ ስለምንታይ እንድሕር ደኣ ኢልና፣ ደቀ መዛሙርቱ ኣብቲ ኢየሱስ ዝበሎም ነገር ስለ ዘለዉ እዩ። ኣሜን ዶ? ኣሜን ዶ? ጎይታ ምስኦም ኮይኑ ዝገብር ዝነበረ፣ ዝዓይ ዝነበረ ስለምንታይ እንድሕር ኢልና፣ እዚኦም ሰባት ኣብቲ ናይ ኢየሱስ ክርስቶስ ዝበሎም ስፍራ ስለ ዘለዉ እዩ። ወይ ድማ ነቲ ጎይታ ዝኣዘዞም ይገብሩ ስለ ዝነበሩ እዩ። ኢየሱስ ክርስቶስ ጎይታ እዩ። ኣብቲ ጎይታ ዝበለና ክንከውን ከለና ጎይታ ምሳና ኣሎ። ኣሜን። ኣብቲ ጎይታ ዝበለካ እንድሕር ኣለኻ፣ እንድሕር ኣብኡ ደው ኢልካ ኣለኻ፣ ጎይታ ምሳኻ ኣሎ። ነቲ ጎይታ ዝበለና ክንገብር ከለና ሕጂ እውን ጎይታ ምሳና ኮይኑ ይዓዪ ማለት እዩ። ሎሚ እውን ጎይታ ምሳይን ምሳኻትኩምን ኮይኑ ክዓዪ ይደሊ እዩ። ነቲ ጎይታ ግበሩ ዝበለና ኣብ ምግባር ዲና ዘለናስ ዋላስ ኣብ ዘይቦታና ኢና ዘለና? ቼክ ምግባር ኣዝዩ ኣገዳሲ እዩ። በዚ ቃል ጌርና ሓደ ዘስተባሃልኩልን ጎይታ ዝመሃረኒ ነገር ኣሎ። ንሱ ኸ እንታይ እዩ? መብዛሕቴና ጎይታ ግበሩ ኢሉ ዝኣዘዘና ኣይንገብርን ኢና። ቅዱሳን ስምዑኒ፣ እዚ ክጠቕመኩም እዩ። ናይ መወዳእታ ስለ ዝኾነ 2 ደቂቕ ጥራይ ዘድልየኒ። መብዛሕቴና ጎይታ ግበሩ ኢሉ ዝኣዘዘና ኣይንገብርን ኢና። ስለምንታይ እንድሕር ዳ ኢልና፣ እቲ ጎይታ ግበሩ ዝበለና ንኽትግብሮ እምነት ስለ ዝሓትት እዩ። ብኻልእ ኣዘራርባ እንታይ ኢና? ጎደሎ እምነት ኢና ንሕና። እንድሕር ጎይታ ኢሉካ ዘይትገብር እንድሕር ኣለኻ፣ እንድሕር ጎይታ ተዛሪቡኪ ዘይትገብርዮ እንድሕር ኣለኺ፣ ጎደሎ እምነት ኢኺ ዘለኺ ማለት እዩ። እንድሕር ዘይገርናዮ ድማ ምንም ነገር ዝኸውን ነገር የለን። ከምኡ ኢልኩም ጸሓፍ። እንድሕር ዘይገይረ፣ እንድሕር ዘይተኣዚዘ ዝኸውን ነገር የለን ኢልኩም ንርእስኹም ጸሓፉ። ኣነ ዘስተባሃልክዎ ነገር እዚ እዩ። መብዛሕቴና ጎይታ ግበሩ ኢሉ ዝኣዘዘና ኣይንገብርና። ስለምንታይ እንድሕር ኢልና፣ እቲ ዝተሓተትናዮ ነገር እምነት ዝሓትት ጉዳይ። ሎሚ ነፍሲ ወከፍና ክንፈልጦ ዘለና ነገር እንታይ እዩ? ግዴናን ግደ ጎይታን ፈሊና ክንፈልጥ ኣሎና። ግዴኻ ምስ ትፈልጥ ኣይትፈርሕን ኢኻ፣ ናይ እምነት ሰብ ኢኻ ትኸውን። ግዴኻ እንድሕር ፈሊጥካ ናይ እምነት ሰብ ኢኻ ትኸውን። ቅዱሳን፣ ሎሚ ግዴናን ግደ ኣምላኽን ፈሊና ንፍለጥ። እዚ ስለ ዝተሓዋወሰና እዩ ህይወትና ብዙሕ ፍረ ኣብ ህይወትና ፍረ ዘይረኣይ፣ ብዙሕ ፍረ ዘይረኣይ ኣብ ህይወትና እዚ ስለ ዝኾነ እዩ። ብርግጽ ነቶም ዝኣመንና እቲ ጎይታ ክስዕበኩም እዩ ዝበለና ነገር ክስዕበና እዩ። እቲ ክስዕበና ዘለዎ ነገር ክስዕበና ግን ንሕና ነቲ ዝተባሃልናዮ ክንገብር ኣሎና። ኣንታ እዚ መንፈስ ቅዱስ ጥዑም እዩ ኣቱም ሰባት። ክብሪ ንጎይታ ይኹን። ነዚ ቃል እዚ እንዳንበብኩ ሓደ ነገር ኣብ ልበይ መጺኡ ማለት ስምዑኒ። ክስዕበካ እዩ ማለት እንታይ ማለት እዩ? ክስዕበካ እዩ ማለት እንታይ ማለት እዩ? ምስዓብ እንታይ እዩ? ንስኻ ቅድሚት፣ ዝስዕበካ ኸዓ ብድሕሪት ማለት እዩ። ኣይኮነን ድዩ? ስለዚ ንሕና ንቐድም፣ ነቲ ጎይታ ዝበለና ናብኡ ንቐድም። እቲ ክስዕብ ዘለዎ ክስዕብ እዩ ቅዱሳነይ። ብዝስዕብ ተኣምራት የጽንዖ ነበረ ማለት ንሳቶም ይኸዱ፣ ነቲ ዝተባህለዎ ይገብሩ፣ እቲ ዝስዕብ ካይስዕብ ነይሩ። እግዚኣብሔር ይመስገን። ንሕና እኮ ነቲ ክስዕብ ዘለዎ ክነቐድም ክንብል ኢና ዘይንገብር ዘለና፣ እነግረኩም ኣለኹ። ስምዑኒ ቅዱሳነይ፣ ነቲ ክስዕብ ዝግብኦ ነገር ክነቐድም ክንብል ኢና ንድሕሪት ተሪፍና ዘለና። ስለዚ ሎሚ ንሕና ንቕድሚት፣ እቲ ዝስዕብ ይስዓብ። ኣሜን ዶ? መጀመርታ መንግስቱን ጽድቁን ድለዩ፣ ደሓር ኩሉ ክስዕበኩም እዩ ተባሂልና። መብዛሕትና ተገላቢጦሽ ጌርናዮ፣ ወይ ድማ ግልብጥሽ ዲኹም ትብልዎ ብትግርኛ፣ ግልብጥሽ ኮይኑ ነገሩ ማለት እዩ። ብርግጽ ሎሚ ነግረኩም ኣለኹ፣ ነቶም ዝኣመና እቲ ጎይታ ክስዕበኩም እዩ ዝበለና ነገር ክስዕበና እዩ። እቲ ክስዕበና ዘለዎ ነገር ክስዕበና ግን ንሕና ነቲ ዝተባሃልናዮ ክንገብር ኣለና። ሃዋርያት ወፂኦም ኣብ ኩሉ ክሰብኩ ምስ ጀመሩ፣ ጎይታ ከዓ ምስኦም ኮይኑ ክዓይ ጀሚሩ። መዓስ? ዝተባህልዎ ክገብሩ ከሎ፣ ልክዕ ጎይታ ዝኣዘዞም ክገብሩ ምስ ጀመሩ፣ ጎይታ ከዓ ኣብ ዝኣተዋ ምስኦም እናኣተወ ምስኦም ኮይኑ ክገብር ጀሚሩ። ሓደ ነገር ጎይታ ግበሩ እንተኢሉና፣ ናይቲ ዝገበርናዮ ውፅኢት ንጎይታ ዝሕደግ እዩ። ውፅኢት ዘለዎ ስራሕ መታን ክንሰርሕ ነቲ ጎይታ ዝበለና ንተኣዘዝ። ተባረኹ፣ ጎይታ ይባረኩም፣ ጸጉ የብዛሓልኩም። ናይ መወዳእታ ክደግመልኩም፣ ሓደ ነገር ጎይታ ግበሩ እንድሕር ኢሉና፣ ናይቲ ዝገበርናዮ ውፅኢት ንጎይታ ዝሕደግ እዩ። ውፅኢት ንጎይታ ግደፉሉ። ኢየሱስ ክርስቶስ ጎይታ እዩ። ነቲ ኣውትካም ንጎይታ ግደፉሉ። ኣሜን ዶ? ክብሪ ንጎይታ ይኹን። ጎይታ እናባረኸ ይባርኩም፣ ጸጉኡ የብዝሓልኩም። ነዊሕ ተዛሪበ። ናይ ግድን ሎም መዓልቲ እዛ ማርቆስ ክትውዳእ ስለ ዝነበራ፣ ዛዚምና ኣለና። ክብሪ ንጎይታ ይኹን። ርግጸኛ እየ ብዙሕ ነገር ተሪፉልኩም ኣሎ። ምኽንያቱም ኣነ ንዓኹም እናተዛረብኩኹም ብዙሕ ነገር ተርፈለይ ነይሩ ንገዛእ ርእሰይ ማለት እዩ። ስለዚ ተባረኹለይ። ኣእዳውና ኣልዒልና ጸሊና ክንውድእ ኢና። ዘመንኩም ይባረክ።